ويتاسلطن باهلي مولو زي قدن كمه زيبل كم طمع عندي عبره وانقوطن معري زي كير من قدي صور كل كونه سفري فسس عقلي آيات اسفو مزعي إرتراوي بلب مرحاوي هزبي على لبي هاجر محلقو هاجر قنتو أمر لزا مسكري حيال سمعاتو هزي سلطن هزبي رازي ميزانو حال لبي بلبي مريخ فلانو أحلفو زي هابي نزاري مقدمو وسنة زبالي برهات أدمو إيري تقالو موزي طافو كالقلبو حلقو نتصفو اسبي عما خطح على لبي كي حرمات وقواري عطلعت على لبي حمل مالو معتاتي عبعدنا حدا لبي بشاقم جابر باري عبد البحر حدا لبي سمايا وتنعبري بحبرة الصندوق نازق كم زهزبي بزي كويا نقولو تنباوي هزبي على لبي هاجر محلقو هاجر قنتو أمر رزا مسكري حيان سمعاتو على لبي حرق رزين تركو بالناس يتبفقري سلام تخطاتلتنا إز channel كميت خونو تبوكت كونو ناي وتر تمليتنان بحقنانيو لومون كم وتروا قداسن واناون تحسوتات حزنا لكم مزينا لنا بحد اللي بتبل أزيات عمتن مسات يتندرفي كابك أنا قطمو كافريو كاب قطمو فريو نبحك دستبل درفنا فيفن زي أرق دمس زلوا نبحك فئت سنة ببنيا مچم تدرفتات نساتهم صودي تعم ويست دمس أيزو تعمو بزح كنزاربلو نخلينا እጅግና ኣብቲ ናይ ዞባና ናብቲ ዜናና ክንሰግሪና ፕሊስ ላይክ ግበሩ ሰፖርት ግበሩ ኣብ ድራር ፎር ኣፍሪካ እውን ሓንቲ ኣገዳሲት ፖድካስት ኣውሪድናልኩም ኣለና ግዜ እንተረኺብኩም ስምዕዋ ብርግፅ መዓልታዊ ሂወትና ክጠቕመና ትኽእል እያ ብፍላይ ነቶም ኣብ ኣፍሪካ ዘለዉ ኣሕዋትኩም እውን ገለ ምክሪ ክህልዎ ይኽእል እዩ ብኸመይ ክዳለዉ ከም ዝኽእሉ ዝገልፅ ብዝኾነ ኣብ ዓለምና ዘሎ ነገራት ክንርኢና ሽዑ ቀርኒ ኣፍሪካ ዝኾነ ዘሎ ካላ ርእሲ ስለ ዝኾነ ዝያዳ ተኩሮና ብኢ ክኸውን What is going on? Let's go. Next, the United States says it has launched a wave of strikes on Iran. It said the targets included radar installations, air defenses, and drone storage. The US military posted this footage online, which it says shows US Navy and Air Force fighter jets conducting the strikes on Iranian military targets in and near the Strait of Hormuz. America says the action was in response to a drone attack carried out by Iran on a Panama flag. West Asia once again onto the brink of renewed hostilities. In a statement, the US Central Command said that the new strikes targeted 10 Iranian military targets in multiple. كم تريوم زلهم كلتيوم حيلتات نبتي زي سلتوم كينات تمليسهم كم زلو يزنقر زلو كلتيوم ببي يواز الناس بلو يببي يسلت الناس بلو أب مكتقات أتيوم كم زلون من يكلتفو زيادة من زيادة عن زاكت أورخل من زيادة عبرتعو كهرك حرم يقولوا نتخالي من قد كم صغير أكايدا كم صغير سلت كم صغير كقبري خلي دولة حتى برجس إيرانويان اتبلان ترديوا مالو كنا من تايك أنزال لو تكوينات كنا من تاي أمريكا برتعك تحرم تغل نا أمريكا من السلاس بفصوم زواز استراتيجي كم زي كونه برهيلو مالو one thing is for sure أمريكا تجبرت نا أمريكا تمساخينكا ندونالد ترامب تمساخينكا تمصادقكا حدقتات جيركا زوصا شجر يلن تاونكو تغبت تقلل كنا منتاي غزي توسد كنا منتاي صعرت حتت نزي مصينا زلو بدهون عنا ديم صانايو زليلو مصينا زلو بزح حدقتاتنا غبرنا مصينا زلو we have to confront it كنغطمولنا كمكتولنا نحوي بحوي يا خوينا زلا مچم اذا ጉዳይና قصرت مسكدت إيران أمريكان يكونون كداخمو يمزبلو زلو من دا كداخم ككلت يوم وصاي سون ديم تحرارمو زلو نديرلكمنا
well there is always the other factor تقند خدا خم زخل تقند حدقا كون زخل أمريكان إيران نايكون أمريكان إيران دا كردادو ونزخلو كويم درو ترداديهم تبقيسو من يوم there is another variable فتين كخد قمتو زي تخل Israel in a position where they feel they have no choice but to use those weapons. I think Israel's always been a lot closer to using nukes than any other country. I mean, we know that because they've said that. And I think they're now closer than they've ever been. So I'm not in charge of anything. I'm just a podcaster. But if I were running the U.S. government, I would, immediately distance myself from Israel, stop paying for their genocide, of course, on moral grounds. But I would also try to calm them down because if they get too overwrought, really destructive things could happen. I believe that what Tucker Carlson እንታይ እዮም ዝብሉ ዘሎ መሲልኩም ኣብዚ ታከር ካርልሰን መቸም ወርቃዊ መዳልያ ናይ ቃልሲ አንጻር እስራኤል እንተዝህሉ ቀዳማይ ንመን ይክወሃብ ዝኽእል እንተትብሉ ኣብዚ እዋን እዚ ዝብለኩም ዘሎ ንዓመታት ዝተቃለሱ ኣለዉ ጀጋኑ ልዕሊ ኣለዉ ግን ከም ናይ ታከር ካርልሰን እንወ ዘውርደሎም ዘሎ ግን የለን ምክንያቱ በዓላቶም እና ጀንጀኑ ዘዕበይዎ ንዘበናት ድማ ዘገልገሎም ኣዝዩ እሙን ኣካል ናይቲ ማጋን ናይቲ ኮንሰርቫቲቭ ቤዝን ስለ ዝነበረ ሚልዮናት ሰዓብታት ጥርዩ ዶናልድ ትራምፕ ላዕሊ ምሰብፅሐ ኣብ ዝለዓለ ደረጃ ፒነክል ብሎ ኣብ ዝለዓለ ደረጃ ናይ ዝንኡ ምስ በፅሐ እንታይ ገይርዎ ነቲ ዝና ኣንጻር እስራኤል ይጥቀመሉ ኣሎ and he is creating a lot of damage ክቋፃፅርዎ ዘይክእሉ ዳሜጅስ ይፈጥሩሎም ምክንያት ተገበሩ ገለ እንተነገሩ ናብዚ እንተበሉ ፈፂሙ ክሰርሓሎም ኣይኮነን ሕጂ እንታይ ይብላ ኣሎ ሕጂ እስራኤል ይብላ ኣሎ እዚ ነገራት እዚ ብኩሉ ነገር ይሰልጦም የለን ፋሒልዎም ኣሎ ነገራት ፋሕተይልዎም ድማ ኣብዚ ዘለናዮ መድረክ ኒውክለር ክጥቀም ዝኽእል ሓይሊ እንተሎ ሓደ ሃገር ጥራይ ብዙሕ ኮለል ኣይንበል ኢሉ እስራኤል ዝበሃል ሃገር ክጥቀም ዝኽእል ስለዚ ኣሜሪካ መራሕቲ ናይ ኣሜሪካ ቁሩብ ትልሕልና ዘለዎም እንተኮይኖም ቁሩብ ሞራል እንተለዎም ኮይኑ ቁሩብ ስረ ዘለዎም እንተኮይኖም ነፍሶም ነዞም እስራኤል ዝበሃል መክቲእ ነገር ክገብሩሎም ኣለዎ እንተዋሓዱ ቀይሕ መስመር ናቶም እንታይ ምዃኑ ንክገልፁ ክፀቕጥዎም ኣለዉ እንተዘየለ ኣብ ጋዛ ዝገበርዎ ጆኖሳይድ ርኢና ኣለና ኣብ ሊባኖስ ዝገበርዎ ዘሎ ልዕሊ 4,000 ቅትለት ርኢና ኣለና ሕጂ ድማ እንተደይ ሰሊጥዎም ኣብ ልዕሊ ዝኾነ ይኹን ኒውክለር ክትክሱ ዝኽእሉ እንተለዎ ኣብ ዓለም ሕማቕ ንምግባር ፍጹም ስክፍታ ዘይብሎም እንተለዎ እስራኤል እዮም ካብ ሕጂ ንነግር ኣለና ይብሉ ኣለዉ ካበይ ተበጊሱ ዳ ከምዚ ኢሉ እዛ ዘረባኸ እንታይ ፍሉይነት ናታ ንትብል is the notion that Israel might actually turn to nuclear weapons in order to accomplish in their minds what they need to accomplish, the total destruction of Iran or the total annihilation of weapons, hinting at it, maybe some 2 separate occasions. Public opinion. And if they keep pushing Israel to the corner, they are the ones who are going to suffer the most. Israel hasn't used everything that it has. And Israel, on a purpose, did not expose the advanced weapons that it has for a very important reason. We don't want the enemy to know what we are having. And now, at this point, we're just playing around. So, this is the clear message. Okay, are you just playing around or is this a clear message? ምናልባት ታከር ካርልሰን ቁርባ ክቢደልስ እኒሄ ታከር ካርልሰን አንበሳ የጅግናይ ይለኩም ሰንሄ ክንደዚያ ግን አይኮነን ክንደ አና ካስፔራኒ አይኮነን she is ቃላት የብላይን ብፍላይ ንጋዛ ዝመልከት ንእስራኤል ዝመልከት ንጋዛ ንፈለስጢማውያን ምድጋፍ ወርቅ መዳልያ እንተዝህሉ ዝግባእ እዚያ ነይረና ዓመታት ስለ ዝገበረቶ እጁን ካልኦት ከባን ላዕሊ ጀንክስ በሃል መሳርሕታውን ኣሎ ካልኦትም ኩሉ ኩልዮም ግን she deserves it too እንታይ ይብሉ ኣለዉ እቲ ትሪእዎ ዘለኹም እቲ ክፍክር ዝፀንሐ ኣብዚ ትሪእዎ ፀናሕኩም እስራኤል ኣፅዋር ክትጥቀም ትኽእል እያ ፍሉይ ኣፅዋር ክትጥቀም ትኽእል እያ ዝብል ዘሎ ሕጂ ኣበይ ኮይኑ ከምኡ ዝብል ዘሎ እንድሕር ኢልኩም ድማ ኣብ ሓደ ኮንፈረንስ ናይ ኣገዳሲ ኮንፈረንስ ናይ ኣብ ኢየሩሳሌም ዝካየድ ዝነበረ ብመንግስቲ እስራኤል ፋንድ ዝኾነ እዩ እስራኤል ፐብሊክ ኦፒኒየን እናቀርቀራ ወይ እውን ህዝቢ እናፀልኣ ኣብ መንቀራቅሮ እናእተዋ ይኸይድ ስለ ዘሎ ይግድዱና ኣለዉ እዮም ገለ ነገር ክንጥቀም ኣድቫንስድ ምዕቡል ኣፅዋራት ናትና ክሳብ ሕጂ ተጠቀምናሉን ኣለና ብዕላማ ሕጂ ግን ይደፋፍኡና ኣለዉ ተደፋፊኡኩምና ድማ ክንጥቀመሉ ኢና ስለዚ ማሕበረሰብ ዓለም ልዑል ጥንቃቐ ክገብር ከም ዘለዎ እዩ ዘተሓሳስብ ዘሎ ናው እዚ ዝዛረብ ዘሎ ትፈልጥዎ ተትኾኑ ፅቡቕ እዩ ንደይ ትፈልጥዎ ግን መበቆሉ ፈለስጢማዊ እዚ ኣቡ ንዑ ማለት እዩ መስራቲ ናይ ሓማስ ዝነበረ እዩ ነዚ ናይ ኣብ ጋዛ ዝዋጋ ዘሎ ሓማስ ዝበሃል ገለ ካብቶም መስረቲ ዝበሃሉ ኣቡ እዩ ነይሩ ነዚ ከመይ ገይሩ 180 ዲግሪ ተገምጢሉ ናይ እስራኤል ስለያ ኮይኑ ዓብይ ፕሮፓጋንዲስት ኮይኑ ኢንፋክት ገሊኦም ስንታዮም ገይሮምሉ ኣብ እስር ቤት ከሎ ስንታይ እትዮምሉ ኮይኖም እዮም ክሳዕ ክንዲዚ ክቕየር ክኢሉ ይብሉ እዮም ብዘይገድስ ግን ሓደ ካብቶም ቀንዲ
provocative كل ግዜ ቀስቃስ ዝኾነ ዘረባ ዝገብር ዝፍክር ነዞም ኣብ ኤውሮጳ ኮይኖም ኣብ ኣሜሪካ ኮይኖም ዝኾነ ነገር አንጻር እስራኤል ዝገብሩ ዘለዉ ከነርእየኩም ኢና ኢሉ ፈኪሩ ሓደ ግዜ እንታይ ትገብሮም ዝበልዎ ግን ብዲሞክራሲ ጌርና ከነብርዶም ክንፍትን ኢና ኢሉ ጠዊዋ እጂ ድማ ኣብ ቀስቃስ ዘረባ ይዛረብ ስለ ዝፈትዎን ስለ ዘድልዮምን እዮም ኣብዚ ኮንፈረንስ ኣብ ፕላትፎርም ሂቦሞ ፓነሊስት ጌሮሞ ዘለዉ and ሚጽ ዮም ዝብሉ ንሱ ክዛረብ ከሎ so it means like ኣብ ሓንጎል ኩላቶም ዘሎ ዘረባ ይዛረብ ዘሎ nothing strange ዘይነበረ ዘየለ ዘረባ ይኮነ ዝዛረብ ዘሎ ኩሉ ርኢኻ ግን እዚ ነገር እዚ ናበይ ኮን ይኸይድ ኸውን እንታይ ይፈጥር ኸውን ንዝብል ብዙሕ ፍርህ ከም ዘሎን ብዙሕ ስክፍታታት ከም ዘሎን እያ ትገልጽ ዘላ ታክ ካርልሰን ይኹን ኣና ካስፔራን ይኹኑ ካልኦት ቅዱሳት እስራኤል በዚ ሕጂ ዝወርዳ ዘሎ ስዕረትን ሽግራትን ክትፃወሮ ስለ ዘይትኽእል ኣብ ዘይተደልየ ፀገም ኣብ ዘይተደልየ ሓደገኛ ስጉምቲ ክትከይድ ከም ትኽእል እዮም ዝነግሩ ዘለዉ ስለዚ again ኩሉ ንሪኦ ዘለና ደሚርካ ኣጉዲልካ ናበይ ክኸይድ ከም ዝኽእል ኩነታት ኢና ንርኢ ዘለና ኩሉ እቲ ዝዝረብ ዘሎ ድማ ንእስራኤል ዝምችኦም ነገር ይረኽቡ ኣለዉ እቲ ኩነታት ኣብቲ ፓብሊክ ኦፒኒየን ቀንዲ ንእስራኤላውያን ዝገድሶም እታ ኢራን ሓንቲ ካብቶም ምንጭ ናይ ኤፓክ ዝበሃል ኣሎ ትፈልጥዎ ኮይንኩም ኤፓክ ማለት እቲ ናይ ኣሜሪካ ሎቢ ኣብ ኣሜሪካ ዘሎ እዩ ቀንዲ መጎስጎሲ ጭርሖ ናቱ ወይ እውን ብናይ ቁጠባ ቃል ካሽካው ይብልዎ እታ ትሕለብ ላብ ናቶም ዝነበረት ፅልኢ ናይ ኢራን እያ ኢራን ከተጥፋእኩም በለት ኢራን ከም ዝገበረት እናበሉ አንጻር ኢራን ብዝገብርዎ ዝነበሩ ዘይተኣደነ ገንዘብ ይእክቡ ነይሮም ፅልዋ ናቶም ይሕይሉ ነይሮም ፖለቲካ ናይ ኣሜሪካ ኩሉ ግዜ ኣብ ጎኒ እስራኤል ከም ዝኾኑ ይገብርዎ ነይሮም ሕጂ ግን ኢራን መፅኦም ኣብ ባይታ መፅኦም ዝተዋግኡ ሓንቲ ከይገበረት ኩሉ እቲ ተሓቢኡ ዝነበረ ምስጢር ተፈዲሑ ህዝቢ ኣሜሪካ ድማ ጠቕላላ ነቲ ገይም ክርድኦ ጀሚሩ መንእሰይ ኣሜሪካ ድማ አንጻሮም ክኸይ ጀሚሩ ሓደ ካብቶም ንእስራኤላውያን ዝቐረበ ሰብ ኣብዚ ዝብሎም ስምዑ ክስምብድ እኮ እዮም ወላ ሓንቲ እኮ እዮም ክገብሩ ዘይክእሉ ዘለዉ 80% of Democrats now say they disapprove of Israel. So, the approval disapproval rating, Israel used to have high approval ratings pretty much across the board. I mean, it was sort of a consensus, both Democrats and Republicans. Now 80% of Democrats say they disapprove. You really can't underestimate how much of a motivator this is for young Democrats. They believe እዚ ትሪዎ ዘለዎም ዴቪድ ሳክስ ዝበሃል ሓደ ቢልዮነር እዩ ኣብቲ ምምሕዳር ናይ ዶናልድ ትራምፕ ድማ ኣማኻሪ ናይ ኤአይን ናይ ክሪፕቶ ሳርን ዝብልዎ እዩ ኣገዳሲ ሰብ እዩ ዓብ ፀላዊ እዩ ኣይሁዳዊ መበቆሉ ጌጋ ይኽላለይ ክብ ድማ ምስ ኣይሁዳውያን ዓብ ቅርበት ዘለዎ ሰብ እዩ በዓል ኢላን ማስክ ድማ ቀረባ ይዕሩኽ እዮም ናው እንታይ ዝብል ዘሎ እስራኤል ተፀሊያ እያ ተፈንፊና እያ እዩ ዝብሎም ዘሎ ነዚ ነገር እዚ ኣናይስኩም ትሪኡ ዘለኹም ብሓዊኹም ፀወት ዘለኹም እስራኤል ተፈንፊና ተፀሊያ 80% ዲሞክራት ፀሊኦምኩም ኣለው ሓፈሻዊ ህዝቢ ኣሜሪካ ድማ ልዕሊ ፍርቂ ልዕሊ 60% አንጻርኩም ኮይኑ ኣሎ ስለዚ if you are not taking those signals serious ይብሎም ኣሎ ነዚ ነገራት እዚ ብዕቱብ ክትሪእዎ እንተዘይክኢልኩም ሓደጋ ኣቫላንች ይብሉ ከምዚ ብፅርግያ እናኸድካ ከላ ኣብ ጎቦታት ዝመልኦ ብፅርግያ ክትከይድ ከለካ ኣብ ላዕሊ ሓደ እምኒ ከንኮራሩ ክትሪኦ ከለካ ዘድሕሪኡ ብዙሕ ነገር ክመፀካ ዝኽእል ንዑ እናረኣኻ ክትላገፅ ምፍታን እዩ ዝብሎም ዘሎ ብኩሉ ድማ እዩ መጠንቀቕታ ድምፆም ዘሎ ካብ ፈተውቶም ካብ ቀረብቶም ካብ የማን ካብ ፀጋም everywhere it's the same message ተጠንቀቁ ሓደጋ ይመፀኩም ኣሎ ኣካይዳኩም ቀይሩ ግዜ የብልኩምን ሰዓትኩም ኣኺለያ ካብ ብሕጂ ሕሳብኩም ግበሩ ይብሎም ኣሎ ክሰምዑ ወዲኦም I doubt it ክሰምዑ እዮም ኢለ ብዙሕ ግምት የብለይን ግን እቲ ሓቂ ግን ብስታቲስቲክስ ዝተሰነየ is for young Democrats. They believe that they were all over campuses. We see it. I mean, it draws people out, and it has been quite polarizing, just to call balls and strikes here, inside the Republican Party as well. You have Tucker leaving the party over this. You have Megyn Kelly going mental over this, and you have, a lot of civil war inside this administration, according to the report. So this is let me look. I mean, I'm not taking a side in this. I'm just trying to describe what's going on. Absolutely, same as me. I think the Republican Party is a little bit more mixed on this issue, and it really. ብሓፈሻ እንታይ እዮም ዝብሉ ዘለዉ ኣብ ዴሞክራቲስቲ ጉዳይ ላዕሊ ከይዱ ከም ዘለዎን ኣብ ኮሌጃትን ኣብ ዩኒቨርሲታትን ዝካየድ ዝነበረ ንቅሓት በፂሑ ዘሎ አንጻር እስራኤል ኣቕሊልካ ክረአ ዝከኣል ከም ዘይኮነን ወላ እውን ኣብቲ ሪፓብሊካን ተኸይድካ በዓል ከንዲስ ኦውን በዓል ሜገን ኬሊ በዓል ታክ ካርልሰን ዝቅድሚት ንሪኦ ዝነበርና ንኣሜሪካ ብብርቱዕ ንእስራኤል ብብርቱዕ ይነቕፍዋ ከም ዘለውን ይገርፍዋ ከም ዘለውን ኣብ መወዳእታ ድማ እስራኤል ካብዚ ጉዳይ እዚ ንክትወፅእ ኣዝዩ ከቢድ ከም ዝኾነ እዮም ዝነግሩ ዘለዉ ጎኒ ጎኒ እቲ ዝግበር ዘሎ ድማ ናብቲ ናይ ሰላም መስርሕ እውን ትሕግዝ ስለ ዘየላታ እስራኤል ናይ ግድን እዮም ክነቕፍዋ ናይ ግድን እዮም ክጥርጥርዋ because there is no other way
ትንድርዮ ዘለና ሰብ ነቲ ዝርዮ ዘሎ ይክገብር ዝኽእል እምበር ዘየለ ነገር ክሓስቦ ኣይክእሉን እዮም ስለዚ ብኩሉ መንገዲ ዝርይዎ ዘለዉ ሕማቅ ትገብር ዘላ ሃገር ሓንቲ ንሓንቲን እያ ንዓ ድማ ብተደጋጋሚ ክኸስዋ ኢና ንሰምዕ ዘለና ኣገይ ናብቲ ኩነታት እውን ክምለስ ክንፍትን ኢና እቲ ኣንጻር እስራኤል ትንስኡ ዘሎ ሞመንተም ወይ ከዓ ማዕበል እንተበልካዮ ሓይሽ ኣብ CNN ዝተገበረ ዲቤት ካ ክውስኸልኩም እየ are saying, why are we so in bed with Israel? Why do we send billions of dollars? Why do we send? Why do we? No, they're not. The answers are not easy. Listen, why are we in bed? These are younger voters. This is my own perspective. Why are we in bed with a foreign entity where we send them billions of dollars, but we tell our own people we don't have enough? Why are we letting a foreign entity, a foreign country, a foreign nation? Because you know why are we letting a foreign nation? The most tactical capable ally we have in the region. We're not. If this was France, if it was Ireland, if it was Canada that was telling us how we were going to do our foreign policy, people would be like, why are we letting Canada decide our foreign policy? If we were sending billions of dollars to Ireland, it would be questionable. And it doesn't, you don't have to tie anti-Semitism. እዚ ትሪእዎ ዘለኹም ዲቤት ኣብ CNN ዝግበር ዘሎ እዩ ኩላቶም ኣፋ ክዕፅዋ ገይሮም ዝፅዕርዎ ዘለዉ ተሪኢኹሞ መስተንክር እዩ ኣፋ ንኽትዓፁ እቲ ትብሎ ዘላ it's just a logical thing እንታይ ትብል ዘላ ስለምንታይ ዝርካቡ ገንዘብና ናብ እስራኤል ንሰዶ ዘለና ንህዝብና ግን ንሕክምና ሓግዙና ንነዳዲ ሓግዙና ንገላ ሓግዙና ክብል ከሎ ገንዘብ የብልናን ዝብል ንምንታይ ናይ ወፃኢ ፖሊስናትና ምዘየድልየና ምስ መዘናና ዘይኮነ ወላ ሓንቲ ረብሓ ዘይብልና ከይድና ኩናት ክንገብር ሓደ ናይ ወፃኢ ንእሽተይ ሃገር ክእዝዘና መጋበርያ ኮይና ዘለና ስለምንታይ ብኻልእ ሃገር ክንዝወር መሪፅና ዘለና እዮም ዝብሉና ዘለዉ ንኣሽቱ ወለዶ እዞም ሕጂ ኣብ ምርጫ ኣንጻር እስራኤል ነቶም ንእስራኤል ዝድግፉ ቀይሕ ካርድ ገይሮም ዘውፅኡ ዘለዉ እቲ ኩነታት ከም ዝስኻትኩም ኮሚኒስት ሶሻሊስት ትብሎም ዘሎም ዘይኮነ ገንዘብ ናይ ኣሜሪካ ስለምንታይ ንኣሜሪካውያን ዘይከውን ሚልዮናት ኣሜሪካውያን ኣብ ግዳም ሓደር ኮይኖም ከለዉ ስለምንታይ ቢልዮናት ገንዘብ ናብ ኩናት ናኸደ ጠፍእ ዘሎ ኢሎም ባይ ደ ወይ ሕጂ ሓድሽ ሓበሬታ ክሪኦ ፀናሕኩ ቪድዮ ከማን ክሰርሐ ይከኣልኩን ኣብ ባሕሬን ዘሎ ቤዝ ናይ ኣሜሪካ ክፅገን ኣብ ልዕሊ ቤዛታ ባሕሬንን ካልእን ዘሎ ካብ 2 ቢልዮን ክሳብ 5 ቢልዮን ዝትመን ክሳራ ወሪድዎም ከም ዘሎን ንክፅግንዎ ድዮም ኣይክፅግንዎን ዓብይ ምልክት ሕቶ ኣትዩ ዘሎ ጉዳይ ከም ዝኾነ እዮም ዝነግሩ ዘሎ ስለዚ እቲ ኣብ ልዕሊ ኣሜሪካ ወሪዱ ዘሎ ክሳራ እቲ ኣብ ኩናት ኣሜሪካ ወሪድዋ ዘሎ ክሳራ ንክፅግኖ እንተኮይና ሓደ ዕዳ ናይቲ ኩናት 28 ኣብ ኩናት ዝኸሰርና 28 ቢልዮን ዝብልዎ ዝነበሩ ልዕሊ 4 ቢልዮን በፂሑ ኣሎ እዚ ካልእ እቲ ጉድ ኣይውዳእን እዩ እቲ ጉድ ዘሎሲ መወዳእታ የብሉን ጀስት ዝኳዓት ዘሎ ዝውሕዝ ዘሎ ጉድ እምበር ዝውዳእ ጉድ ከም ዘየለ እዮም ዝነግሩና ዘለዉ እዚ ሕጂ ክልተ ነገር ከሪአኩም እየ ንሕና ገንዘብና ናብ ኣሜሪካ ናብ እስራኤል ንጅልብ ኣለና እስራኤል 5 ታዕሪፍ ኣይተምፅኣልና ንሕጂ ነቲ ዘረባ ናታ ንኸይወፅእ እንታይ ይገብሩ እስከ ኣብ ልዕልያ ይዛረቡ ናይ እስራኤል ታክቲክ እዚኣ ኣብ ሚድያ ይቐርቡ እንታይ ይገብሩ እቲ ኣንጻር እስራኤል ፅቡቅ ዝኾነ ጭብጥታት ክሃርብ ምስ ጀመረ እንታይ ይገብሩ ኣብ ልዕሊ ይዛረቡ ነቲ ዘረባ ናይቲ ትዛረብ ዘሎ ናታ ዘረባ ከይስማዕ ኣብ ልዕልያ ይዛረቡ እቲ ትዛረቦ ዘላ 100% ሓቂው ኣብ ባይታ ድማ ትንእሽተይ ወለዶ ብዘይ ቃል ዓለም ብዝኾነ ይኹን መንገዲ ኣንጻሩ ከተእምኖ ኣይትኽእልን ኢኻ ዋይ ገንዘብና ናብ እስራኤል ዝጓዓዝ ከይዱ ኣብ ልዕሊ ጋዛ ጀኖሳይድ ኮይኑ ዝቕየር ዘሎ እንታይ ንክንረክብ ኢና እንታይ እስከ ንረክብ ኣለና ፈለስጢማውያን ተቐቲሎም ንሕናስ እንታይ ኢና ንረክብ እስከ ድሓን ዋላ ሰይጣውን ትበሉና እስራኤላውያን ንፈለስጢማውያን ቀቲሎም መሬት ክወስዱ እዮም እስራኤላውያን ንሊባኖሳውያን ቀቲሎም መሬት ክሰርቁ እዮም መሬት ሃገሮም ከስፋሕፍሑ እዮም ኣሜሪካ እንታይ ረብሓና ይብሉ ኣለዉ እስከ ድሓን ንግደፎ እቲ ናይ ሞራላዊ ሕቶ ናይ ኣምላኽ ሕቶ ንግደፎ ፈለስጢማውያን ኣብ ምቕታል ገንዘብ ነጥፍ ዘለና ኣብ ኢራን ነጥፍ ዘለና እንታይ ክንረክብ ኢና ንረኽቦ የብልና እስራኤል ግን ኢራን ፋሕ እንድሕሪላቶም ሓያል ኮይኖም ከም ድሌቶም ክዘምቱ ስለ ዝኽእሉ እዩ ስለዚ ንሕና አንጻር ረብሓና ንክንከይድ ንእስራኤል ከነርብሕ ማለት ይብሎም ኣሎ ገፁ ጠዋዊው ድምፂ ዓቢሱ ክሸፍና ይድፍትን ዘሎ ግን ይሰርሕ የለን ሰው And you don't have to tie anti-Semitism to it. You have to say, why are we allowing a foreign nation to make our decisions? That's a logical question. That has nothing to do with anti-Semitism. To say that Israel makes our decisions for us is a Why are we at war? Why are we at war with Iran? Why are we at war? Because Iran has killed thousands of Americans. No, because Benjamin Netanyahu came to Oh boy, America ዘለ ድራማ ትሪእዎ ኣለኹም እንጆይ ጥራይ ግበሩ ኢለኩም ያኔ መራሕና ኢራን ናብ ሚኒስትር ጉዳያት ወፃኢና ኢራን ናብ ቀጠር ዘይሩ ከሎ ዘጋጠመ ሓንቲ ባኩ ሳልኩም ሶሪ እቲ መቐረት ከይፋሕ ከይበለና ከሎ ነቶም አንቲሰሜቲክ ዝኾንኩም ፀረ አይሁድ ሓላፊ ናይቲ ፀረ አይሁድ ነቲ ፀረ አንቲሰሜቲዝም ዝመርሕ ዘሎ ሰብ ስምዕዎ ኣብዚ This is a bit of like a virus, and like some viruses,
It exists in the kind of body politic, and it's dormant, like chickenpox. You get chickenpox as a young person, and then after as old as time, right? We face it for thousands of years. First, it was after the death of Christ. There were these accusations that the Jews killed Christ, and that the Jews weren't a real religion because we didn't accept Christ, and then we didn't accept Muhammad. So you have this, the Jewish religion isn't legitimate, and that was the basis for the Crusades. እንታይ ዝብል ዘሎ እዚ ADL ዝበሃል ኣሎ ኣንቲ ዴፈሜሽን ገለገለ ዝብልዎ ንዝኾነ ነገር ኣንጻር እስራኤል እንተተዛሪብካ ብዝተፈላለየ መንገዲ ዝኸስስ እዩ ትካል ኣለዎ ናይ እስራኤላውያን ብዙሕ ገንዘብ ዘለዎ እዩ መዓት ሴንሰር ዝገብርን ዝኸስስን እዩ ሕጂ እንታይ ይብላ ኣሎ ኣንቲ ሰማይት ምዃንሲ ወይ እውን ፀረ ኣይሁዳውያን ምዃንሲ ሂትለር ዝመሃዞ ወይ ገለ ይኮነን ኢሉ ካብ ጥንቲ ዝጀመረ እዩ ንኣብነት ኩልኹም ክርስቲያንሲ ንክርስቶስ ንጉስ ናትኩም ኣምላኽ ናትኩም ሲ መን ይቐትልዎ ይብል ኣይሁድ ስለ ዝቐተልዎ ሲ ኣይሁድ ትጸልኡና ኢኹም that's why ገለ ክፋል ናቶም እንታይ ዝብል ኣሎ መሲልኩም ክርስቶስ ንጉስ ይምባል ጌጋ እዩ እዮም ዝብሉ ምክንያቱ ክርስቶስ ንጉስ እንድሕር ኮይኑ እቶም ንዑ ዝቐተሉ ድማ ሰይጣውንቲ ክትብሉ ስለ ዝኾንኩም ንኣይሁዳውያን ጥልቅ ክፈጥረልና እዩ ስለዚ ክርስቶስ ንጉስ ከይትብሉ ይብሉ ኣለዉ እቲ ድፍረት ረይ ዋበይ በፂሕ ኣሎ that's why ነዚ ክርስቶስ ዝዝንጥል ፊልምታት ብዙሕ ግዜ ዘፍቁድ ኣብ ሆሊውድ ማን ከም ዝቋፀሮ ትፈልጡ ኢኹም ሓንሳብ ንክርስቶስ ንኢየሱስ ክርስቶስ ከም ግብረ ሰዶም ገይሮም ፊልምታት ይሰርሑ ንኢየሱስ ክርስቶስ ከም ሓንቲ ምስ ኣመንዝራታት ከም ዘውር ዝነበረ ዝገብር ዕዋላ ከም ዝነበረ ብዙሕ ፊልምታት ተሰሪሑ ዘሎ ክርስቲያን ግን ክርስቲያን ኣብ ምዕራባዊ ዓለም ዘለና ውዱቃት ስለ ዝኾንና ንመሰልና ደው ዘይንብል ንሃይማኖትና ደው ኢልና ክንቃወም ዘይንኽእል ድሓን እቲ ቬትሮ ምስ ባርን ገለ መለን እስከይትረፈና ነታ ፊልሚ ኸማንሲ ቦይኮት ክንገብር ዘይንኽእል ስለ ዝኾንና ርሙሳት ስለ ዝኾንና እቶም ክርስቲያን ሶሪ ንነፍሰይ ሓዊሰይ ዝብለኩም ዘሎ ሃይማኖትና ደው ኣይንብል ኢና ከምኡ ንክኸውን ድማ እቲ ምዕራባዊ ዓለም ሰሪሑሉ እዩ እስራኤላውያን ድማ ነቲ ሆሊውድ ሒዞም ነቲ ፖለቲካ ሒዞም ሰሪሖምሉ እዮም ናቶም ሃይማኖት ንእሽተይ ተፀሪፍካዮ ወዲካ ኣለኻ ናይ ኣይሁድ ሃይማኖት ንእሽተይ መፅረፎ ወዲካ ኣለኻ ከብለኩም ኣለኹ ክርስትና ክፅረፍ ከሎ ግን ኖርማል እዩ እጆምሎ ኣስላም ሃይማኖቶም ድማ ባይ ደ ወይ ግዳ ሓቂ ክነግረኩም ገለዮም እኳ ቆለጭ ክብለኩም እንዲሁ ክርስቶስ ምስ ተፀረፈ እስከመን እዩ ዝከላኸለሉ ፈልጥኩም ኣለዎ ኣስላም እዮም ዝከላኸለሉ ምክንያቱ ነቢ ዒሳ ንዓሙን ኣገዳሲ ስለ ዝኾነ ንክርስቶስ ዝፀርፍ ፊልምታት ኣስላም እዮም ዝከላኸለሉ ምሻል ኣስላም ከባጭውሉ ኢኻ ትፅበ ወይ ገለገለ ብዙሕ ሰብ ከምኡ ኮይኑ ይስምዖ ኖ ኢየሱስ ክርስቶስ ንዓና ኣምላኽ እዩ ንኣስላም ግን ንእምነት ምስሊ ተኸተልቲ እምነት ምስልምና ግን ነቢ እዩ ነቢ ዒሳ እዮም ዝብሉ ክብረት ድማ ኣለዎም ኣብልዕሊ እዩ ስለዚ ንሱ ክዝንጠል ሓደ ነቢ ናቶም ክዝንጠል ኣይፍቅዱን እዮም that's why ንክርስቶስ ዝፀርር ገለ ነገር ክግበር ከሎ ኣስላም ኩሉ ግዜ ተቃውሞ ኣለዎም ንመሐመድ ዝፀርፍ ተጌርካ ማን ደር ስትሮንግ ንሃይማኖቶም ደው ዝብሉ ሰባት እዩ እተወፅእ ላይ እዚኣ ንሃይማኖትካ ክትከላኸለሉ ክትክል ኣለካ ኦኬ ንሃይማኖት ኢልካ ውግእ ግበር ኣይብልኒ እስላማይ ቀዳማይ ክኸውን ወይ ክርስትና ቀዳማይ ኮይንካ ውግእ ተይብል ኣለኹ I hate this ግን disrespect tolerate ክገብሮ የብልካ disrespect ናብነት ንኤርትራውያን ንኩሉ ተዓሌት ዝፀርፍ ሰብ ክትፃወር የብልካ ክትቃወም ኣለካ ነቲ ደርፊ ተኮይኑ ነቲ ቻነል ተኮይኑ ክትምክቶ ኣለካ እዚ ፅያፍ ነገር ገብር ኣሎ ኢልካ ክትምክቶ ኣለካ ነቲ ሰብ ምቕታል ብዙሕ ኣገዳሲ ይኮነን ወይ ምህራም ኣገዳሲ ይኮነን ሕጋዊ መንገዲ ኣለዎ እንተደይ ይኮነ ብሕጊ ተደይፍቂዶም ኢልካ ድማ እቲ ነገር እቲ ናብ ስድራኻ እስኻ ክትሪኦ ከምዘይብልካን ክኸስር ከም ዘለዎ ክትገብር ኣለካ ስለዚ እዚኣቶም ንኣይሁድ ዝትንክፍ ንእሽተይ ነገር ተጌርካ የለኻ ንክርስትና ግን ከም ድሌቶም ክርስቶስ ንጉስ ክኸውን የብሉን ገለ ናበሉ ዘይገብርዎ ነገር የብሎም ዝኾነ እዚ ኩሉ እናተገበረ ከለካ ትፈሉ ኢቫንጀሊካል ዝበሃል ከዓ ንእስራኤል በቃ ኣብ ጎኖም ኮይኖም ዝውድስዎም ካሶም እዮም ስለዚ ኣብዚያ ነጥቢ እዚኣ ሓደ ኣብ እምነትካ ነቲ እምነታት ንምክልኻል እምነት ክትንከፍ የብሉን ውልቃዊ እዩ እምነተይ ኣነ ውልቃዊ እምነተይ እንተኽቢርካለይ እምነትካ ከኽብረልካ እምነትካ እናኽበርኩልካ ግን እምነተይ ክትዝንጥለኒ ግን ግቡእ ኣይኮነን እዚ ድፍረት እዩ ስለዚ ንእምነትካ ክርስቶስ ንዓና መድሃኒና ኢየሱስ ክርስቶስ ኣምላኽ ኢና ኣና ስላሴ ንብሎም ኣለውና ኣብ ወልድ መንፈስ ቅዱስ ንብሎም ስለዚ ክርስቶስ ኣምላኽ እዩ መንገድን ሓቅን ህይወትን ንክርስቶስ ከይፈለጥካ ናብ ኣምላኽ ክትበፅሕ ኣይትኽእልና እዚ እምነት ናትና እዩ so respect it maybe ነቶም ኣይሁድ ከይስምዖም ይኽእል እዩ ንዖም ከምኡ ከይመስሎም ይኽእል እዩ ንዓና ግን ሃይማኖትና እዩ so we need to defend to stand for our ንናትና እምነት ከዓ ደው ክንብለሉ ክንክእል ኣለና ኣይሁዳውያን ክፀርፎ ከሎ ንቡር ኣስላም ንእሽተይ ቃል ተዛሪቦም ግን ሓፍኮፍ ዝብል ሰብ ትርኢ ኢኻ ተርዲኹም ኣለዎም ኣስላማይ maybe ኣስላም ገለገለ መልሓሶም ነዊሕ ዝብልዎ ገለ ዝብሉ ኣይብሉን እዮም ኣይብለኩም ግን
ኣይሁድ ከም ክብሉ ከለዉ ጻዓቱ ከም ክግበር ከሎ ግን ሰባይ ዛረብን ይገርመኩም so like ብፍላይ ኤርትራውያን ተርጀሙ ኣለኹ ንኤርትራውያን ጥራይ ዝሕሉ እምበር ካልኦት ዝብልዎ ሃይማኖት ሃይማኖት እዩ ኩሉ ሓደ እዩ እቲ ክርስቶስ ኣብ ካቶሊክ ዘሎ ኣብ ኦርቶዶክስ ዘሎ ኣብ ፕሮቴስታንት ዘሎ ሓደ ክርስቶስ እዩ ነንናቶም ክርስቶስ የብሎም so we should be united ኣብዚ ነገር እዚ የለን እቲ ዩኒቲ ኣብ ክርስትና ምናልባት ኣምላኽ ብሕጂ እንተምፅኦ እምበር ወይ እውን ብሕጂ ናብቲ ናይ ቀደም ተመሊስና እንደይኮነ እዚኣቶም ብኩሉ ጠዋብዮም ነቲ ኩነታት ኣንጻር ረብሖ ከም ዝኸይድ ገይሮም እዮም let's go back to Iraq. And Iran, this proposal is welcomed and we are prepared to extend all form of cooperation with the Iraqi government in this respect. Once again, I extend my appreciation to the Iraqi government and my fellow minister. To pass there, he said that they discussed the memo of understanding between Iran and the United States and reiterated that any intervention or new developments will result in exacerbating the current situation. And እንታይ እዮም ዝብሉ ዘሎ ሚኒስትር ጉዳያት ወፃኢ ናይ ኢራን ኣብ ኢራቅ ኣብ መብፃሕቲ ዝገበረሉ ኣብ ዛዕባ እቲ ኩነታት ዘሎ ጥሕሰታት እውን ኣስዒቡ ተዛሪብሎ ምስ ኢራቅ ድማ ጎረባብቲ ሃገራት ስለ ዝኾኑ ኣሜሪካ ድማ ንኢራቅ ተተኪመያ ኩናት ክትገብር ትኽእል ናብ ኢራን ስለዚ እዚ መብፃሕ እዝን እዚ ርክብ ናይዞም ክልተ ሃገራት ኣዝዩ ኣገዳሲ እዩ ዝበሃል ዘሎ ኔክስት ምዕራፍ ናቱ እንታይ ክኸውን ይኽእል እቲ ኣላያንስ ዝግበር ዘሎ እቲ ሽርክነት ዝግበር ዘሎ ብዙሕ ትርጉም ዝወሃበ ዘሎ እዩ From Iraq's foreign minister Fuad Hussein that he has just offered to mediate. Iraq can mediate between the 8 regional countries, the GCC 6 countries plus Iran and Iraq to diffuse the tension and also reinstate stability in the region. As you know that Iraq, one of the most affected countries by the tension and the reason by the war of the ከም ትሪእዎ ዘለኹም ናይዞም ክልተ ጎረባብቲ ሃገራት በቲ ኩናት እውን ኢራቅ ኣዝያ ተሃሪማ ዘላን ተወፂዓ ዘላን እያ ሓቂ ንምዝራብ ግን ተሻሪክና ንኸይድ ተዛቲና ንኸይድ ተኸባቢርና ንኸይድ ሓቢርና ንስራሕ ጉርብትናና ነፅንዒ ዝበሃል ዘሎ ወወልቲ እዚ ጉዳይ እዚ ብፍላይ እቲ ኩዌት ዝበሃል ንክልቲኦም እውን ተፀባኢ ሓይሊ ኮይኑ ስለ ዝስምዖም ዝነበረ ኢራቅ ንባዕሉ ብዙሕ ኣሜሪካ ኣብ ኣንጉዓ እትያቶ ዘላ ሃገር እዩ ካብቲ ዝነበሮ ሰዳም ሁሴን ካብ ዝወደቕ ክሳብ ሕጂ ክትንስእ ዘይከኣለት እያ እስራኤል ሓደ ካብቲ ኣጀንዳ ዘስመረትላ ቦታ ኢራቅ እያ ነይራ ሓያል ሃገር እያ ነይራ ሎሚ መፃወቲ ናይ ሸራፋት ኮይና ነይራ ሕጂ ክትንስእ ትፍትን ዘላ እያ ኢራን ድማ ከምታ ቀደም ንኢራቅ ዝገበርዋ ንኢራን ድማ ከምኣ ክገብርዋ ኢሎም እዮም ተበጊሶም ኣይሰለጦምን ኣሎ መብዛሕትኡ ሰብ ድማ ነዚ ነገር እዚ ጋሕቲ ገይሩ እዩ ዝርዮ ዘሎ ንነዊሕ እዋን ኣሽኪዖም ክኸዱ ይፍትኑ ነይሮም but this is not true anymore እቲ ጉዳይ ድማ ንመለስ ናብቲ ዘሎ An attack on a cargo vessel. Tehran said the ship was attacked because it was using an unauthorized route in the Gulf waterway. Well, President Trump posted on social media saying the US struck Iranian targets for violating the ceasefire again. He says it's possible Iran military to answer. Well, Mahmoud, the Americans post in view of the ብሓፈሻ እንታይ እዩ እቲ ዝበሃል ዘሎ ክልቲአን ሃገራት ነናተን ክስየን ዘቕርባ ዘለዋ ግን ብሓፈሻ እቲ ወሪዱ ዘሎ ወይ እውን ዘጋጥም ዘሎ ዝበሃል ዘሎ ዶናልድ ትራምፕ ዝገብሮ ዘሎ ዘይኮነ ነቲ ኢራን ዝተሰማምዑሉ ሕጊ ከኽብሩ ስለ ዘይከኣሉ ዝፍፀም ዘሎ እዩ ኢራን ድማ ኣብቲ ኤምኦዩ ብንፁር ሰፊሩ ዘሎ እተን መራኽብ በቲ ንሕና ነውፅኣለን መንገዲ እምበር ንስኻትኩም ዝሃብኩሞ መንገዲ ኮናን ክኸዳ ዘለወን ዝብል ስምምዕ ንዑ ከፍርሱ ስለ ዝፍትኑ ዘሎ ኣሜሪካ ካብኡዮም ዝነግሩና ዘለዎ ስለዚ ኢራን ዘውፅዎ መንገዲ እዚኣ እያ በዛ መንገዲ እዚኣ ጥራይ ክንቀሳቐስ ዝኽእል ብልለው ካብኡ ወፃኢ ዝኸይድ ድማ ስጉምቲ ክንወስደሉ ኢና ብምባል ስጉምቲ ይወስድሉ ኣሜሪካ ድማ ኢራን ክትቆፃፀሮ ወሽመጥ ሕርሙዝ ክህሉ የብሉን ካብ ዝብል ስነ መጎት ናቶም ተበጊሶም ድማ ነዚ ናይ መቆፃፀሪ ዓቕሚ ናይ ኢራን ንምድኻም ቀፃሊ ዝገብርዎ ዘሎ መጥቃዕቲ ስለዚ ነዚ ከም መርኣያ ናቱ ኣሜሪካ ኢራን ኣሜሪካ ኣብቲ ትሃርም ኣላ ኣሜሪካ ኣበይ ትሃርም ከም ዘላ ራይዎ ኣብዚ ትሃርም ዘላ there was this picture ኣብዘን ደሴታት መቆፃፀሪ ቦታታት ናይ ኢራን ዝኾና ከም ትሪእዎ ዘለኹም ኣብ ሲሪክ ዝበሃል ከምኡ ድማ ቀሸም ሃይላንድ ኤግዛክትሊ እቲ መቆፃፀሪ ቦታታት ትጥቀመሉ ኢራን ኣብኡ ከቢድ መጥቃዕቲ ትገብር ኣላ ኢራን ድማ ነቲ ኣፅዋራት ዝብገሰሉ ዘሎ ብፍላይ ኩዌትን ባሕሬንን ሕጂ እውን ደጊማ ሓመድ ትገብረላ ማለት እዩ ስለዚ እንካን ሃባን እዩ ዘሎ እቲ ጉዳይ ሃሪምኩምና ምድቃስ የለን ግብረ መልሲ ስትሬት ፎርወርድ እዩ ዘሎ ይብልለው እቲ ኤምኦዩ ክቕፅል ድዩ ክፈርስ ብሕጂ ክረአ but it's still ናይዘን ክልተ ሃገራት ናይ ሓይሊ ምልውዋጥ ንብዙሓት ሰባት ኣገሪሚ ዘሎ ኣብዚ እውን ክንቅፅል ነተን ሃገራት ከልጅ ናብኡ ክንሰግር ኢና ሕጂ
Live now is director of the Iranian and Middle Eastern Study Center at California State University, Sacramento, Sahar Razavi. Sahar, thanks so much for your time. Why did this fighting start again? Well, we've seen a lot of back and forth, and the United States is accustomed to being able to violate ceasefires and still have agreements move forward because the opposing party is willing to accept a sort of lower intensity level of conflict, but still it's in their favor or it's in their benefit to. ብሓፈሻ እንታይ እዮም ዝብሉ ዘለው ኩሉ ግዜ ከም ንፈልጦ ኣሜሪካ ነገራት ኣማዚስካ ናይ ምሕላፍ ልምዲ ስለ ዘለዎም ምሳኻ እንተተወዓኢሎም ንግዚኡ ኣብታ ግዜ እትያ ዝነበረቶም ሽግር ንመሰጋገር እምበር ምሳኻ ኣንጻር ረብሖም ስለተሰማምዑ ነቲ ዝተሰማምዑሉ ነጥቢ ክቕፅልዎ ማለት ዘይሕሰብ እዩ ከም ኣብነት ውዕላል ጆርስ ክፍረም ከሎ ወይ እውን እቲ ኣብ ቤት ፍርዲ ክውዳእ ከሎ ኣሜሪካ ኣብ ሓሲት እያ ነይራ ኤርትራን ኢትዮጵያን ጉዳየን ኣብ ቤት ፍርዲ ተወዲኡ ብይን ተዋሂብዎ ናይ መወዳእታን ቀያድን ብይን ተዋሂብዎ ኣሜሪካ ድማ ነቲ ዝተገበረ ብይን ኣብ ባይታ ክትርጎም ኣው ሓሲት ወይ እውን ንክትግበር ፀቕጢ ክትገብር ዝግባኣ ሽማግለ እያ ነይራ ብግንጣሉ ኣብ መለስ ዜናውን መንግስትናቱን ተቐቢልና ኢና ንሕና ከነተግብሮ ኢና ኢሉ ኣብ ዝተበገሰሉ ከም ብሓድሽ መደብ ቀይሮም ከይትቕበሎ ካልእ ኣጀንዳ ክንፈጥረልካ ኢና ንኤርትራ ድማ ንምጥፋእ ክንሕግዘካ ኢና ኢሎሞ መንገዲ ተቐይሩ ዛብ ልዕሊ ኤርትራ ዝነበረ እዩ ስለዚ ኣሜሪካ ቃላትያ ወይ እውን ምሳኻ ተፈራሪማ ከምቲ ስኻት ደለኻዮ ወይ እውን ከምቲ ዝተፈራረመትሉ ክትከይድ ኢልካ ክትፅበየ የብልካን እያ ትብለካ ዘላ they always change their plan they always change their mind ጌም ናቶም ይቕይሩ ንዓታቶም ረብሓ ኣብ ዘለወሉ ቦታ ድማ ናብ ደስ ዝበሎም ክኸዱ ፀገም ዝበሃል ዘይብሎም ሃገር ኢና ንርኢ ዘለና እዚ እውን ሓደ ምልክት ናይቲ ዝበሃልን ዝረአን ዘሎ እዩ ኩሉ እዚ ግን ነተን ሃገራት ኸሊጅ እንታይ ክፈጥረለን ይኽእል ኣብ ስሙ I think the Iranians would like it to end. I think President Trump would like it to end, but it's not over. You just had this massive missile assault by the Iranians against Israel in retaliation for Israeli attacks in northern Lebanon. So why would anybody assume then that the larger region is safe from any future war? I don't understand that. So the first point is the war with Iran is not over. And with all due respect, can you stick to that point, please? I will, absolutely. You know, and with all due respect to this minister in Israel, he's talking as though Iran is inevitably going to fall and become. So እንታይ እዮም ዝብሉ ዘለዉ ብሓፈሻ ኮነሬል ዶግላስ ሜግሬጎር ዝብል ዘሎ እዚ ኩናት ምስ ኢራን ተወዲልኩም ኢሎም ዝግድምድምኹም ዘለዎ የጋጊኹም እዮም ዘሎ ኢሉ እዚ ኩናት ዘይተወድአን ከም ብሓድሽ ኣብ ከቢድ ኩናት ክምለሱኹም ዝኽእሉ ተኽእሎ ኣሎ እዩ ኩላቶም ነቲ ኩናት ብቐረባ ዝከታተልዎ ናይ ኩናት ተመክሮ ዘለዎም ኣፍልጦ ዘለዎም ታሪክ ዝፈልጡ ሰባት እዚ ኩናት እዚ ክውዳእ ብቐሊሉ ክውዳእ ኢሉ ዝግምግም ሰብ ኣናይሱ ዝርዮ ዘሎ እዮም ዝብሉ ዘሎ ኩናት እዚ ኣሜሪካ ተሳዒራ ስዕረታ ተቐቢላ ክትወፅእ ተጀሚራ ጥራይ ክውዳእ ኢሎም ኣሜሪካ ግን ስዕረታ ክትቅበል ፍጹም ዝኸውን ኣይኮነን ምክንያቱ ኣሜሪካ ስዕረታ ምቕባል ማለት ኢሎሞ ንኢራን ሱፐር ፓወር ምግባር ማለት እዩ ኢራን ሱፐር ፓወር ራብዓይ ሱፐር ፓወር እንተጌርካዮ ኣብቲ ከባቢ ኣሜሪካ ከም ድሌታ ክትእንድር ኣይትኽእል እያ እዚ ድማ ዓብዪ ፅልዋ ዘለዎ ዘረባ እዩ ለሚ ሾው ዩ ቲ ፕላን ኣብዚ ኩሉ ነገር ክርዳእና ዘለዎ እቲ ኢራን ዘለዋ ዓቕሚ ኩሉ ሰብ ክግንዘብ ኣለዎ መጀመርያ ኢራን ኣብዚ ቦታ ዝተዓዊታን ወሽመጥ ሕርሙዝ ክትቋፀር ተኽኢላ እዘን ሃገራት ዓረብ ሙሉእ በሙሉ ኣብ ትሕቲ ኣሜሪካ እዮም ክኾና ፈዲኹም ኣለኹም ናይ ኢራን ሱፐር ፓወር ምዃን ጥራይ ግን ኣይኮነን ኣሜሪካ ዘፍራ ዘሎ ዌል there is another variable ናይ ኣሜሪካ ወታደራዊ ዓቕሚ ንዓለም ተቆፃፃሪ ከም ዘይኮነ ስለዚ መን ዘሎ ቻይና ብሕቡእ ገይም ኢራን ወታደራዊ ዓቕምናታ ዓብዪ ምልክት ሕቶ ኣብ ዝፈጠረትሉ ግዜ ቻይና ድማ ነቲ ሃጓፍቲ ተጠቂማ ነቲ ካልኣይ ሓያል ዝኾነ ወታደራዊ ሓያል ዝኾነ ኣፅዋር ናይ ኣሜሪካ ዶላር ናይ ኣሜሪካ ፋይናንሻል ሲስተም ናይ ኣሜሪካ ድማ ቻይና ሓደጋ ትወድቆላ ምክንያቱ ካብቲ ብወታደራዊ ዓቕማ እትገብሮ ዕንወት ኣሜሪካ ብናይ ዶላር እገዳን ብቁጠባዊ እገዳን ብፋይናንሳዊ እገዳን እትገብሮ ሓደጋ ይበዝሕ ነዚ ድማ ቻይና ነቲ ሃጓፍ ተጠቂማ ኣሜሪካ ኣብቲ ዝተፀልአ ደረጃ ኣብ ዘላትሉ እቲ ናቱ ኣሜሪካ ኩሉ ግዜ ነቲ ሊሚት ናትካ ነቲ ሓይሊ ናትካ ካብ ዝግብኦ ንላዕሊ ምስ ተጠቀምካዮ እንዲ ዝፍንጀር ልክዕ ከምዚ ብጎማ ልዕሊ ዓቕሙ ባላንችነ ልዕሊ ዓቕማ ምስ ነፋሕካያ ትፍንጀር እቲ እገዳ ድማ ልዕሊ ዓቕሙ ክጥቀመሉ ስለ ዝጀመሩ ሃገራት ግድን መዋፅኦ ክረኽባ ክኽእል ኣለወን ነዚ ናይ ኣሜሪካ ዕንደራ ድማ ተቐንዲ ሓደጋ ዝኾነ መን እዩ እገዳታት ኣብ ልዕሊ ራሽያን ኢራንን ዝተገበረ እዩ ቀንዲ ራሽያ ኩሉ እገዳ ምስ ወረዳ በዓል ፈለጥ ዶላር ኢላ ሙሉእ ብሙሉእ ብቻይና ክሰርሕ ጀሚራ ብካልእ መንገድታት ክሰርሕ ጀሚራ
ራሽያ ዓባይ ሃገር እያ ዓብ ቁጠባ ስለ ዝኾነ ናይ ቢልዮናት ንግዲ ባጤራ ናይ ቻይና ናይ ራሽያ ጥራይ ስለ ዝግበር ዘሎ ካልኦት ሃገራት ካብ ራሽያ ክገዛ ዝደልያ ካብ ቻይና ክገዛ ዝደልያ ምዝያን ሃገራት ክነግዳ ከለዋ ካብ ዶላር ወፃኢ መተንፈሲ ረኺበን ኢራን ብዓብዩ እገዳ ስለ ዝወረዶም ኩሉ እቲ ንግድናቶም ምስ ቻይና ብባጤራ ናይ ቻይናን ብሲስተምስ ናይ ቻይናን ክገብርዎ ጀሚሮም ስለዚ ሰለስተ ዓበይቲ ሃገራት ነዳዲ ዘለዎን ፀጋታት ዘለዎን ስለ ዝኾና ካልኦት ሃገራት ናይ ቻይና ባጤራ እንተለዎን ኤክሰስ ካብ ራሽያ ክገዝኣሉ ክላ ካብ ኢራን ክገዝእሉ ክሉ ወላ እውን سعود عرب قال لك فالناتهم بباطيرة ناي تشاينا ينقديهم سلازي تناي باطيرة ناي تشاينا زبس حاجرات زعبي هنقدنات مش تشاينا سلازخونه ناي تشاينا باطيرة كاب دولار نلعلي ابريل لايف زقد سكا سلازي مش تشاينا زعبي هنقدن تلكا معدنات كا تشاينا تغزو تخينا نداري خا تشاينا تغزو تخينا سخادما نبرت كاب تشاينا تغزو تلغا تشاينا كتزكا قدني انا كاباي كتغزو تخينكا انا خغزالكا تخينا نزي سيستم ناتي تتقم معناتها انا بزي سيستم زي كغزلت لك كابتنا تشاينا سيستم تاعتو صنيعهم دم تشاينا بغنزبنا تتكم مخنياتو تمليسكا خبانا خد غزو سلا زخون كان تاخد قبري خا دولار كتشرفن نافت تغيرات غنزب ابنت ኤርትራ ፖታሽ ሸይጣ ኖ እቲ ወርቂ ሸይጣ ድዩ ሓፂን ሸይጣ ድዩ ወላ ገለት ምሽጥ ዝረኸበተ ገንዘብ ናብ ዶላር ቀይርካ ሽዑ ድማ ከም ብሓድሽ ካብ ቻይና ንብረት ክትገዝአሉ ትርጉም የብሉ ስለዚ ብናይ ቻይና ወሲድካ ካብ ቻይና ዘድልየካ ክትገዝእ ከለካ ነቲ ዝተረፈካ ገንዘብ ተደሊኻ ናብ ዶላር ዲኻ ትቕይሮ ተደሊኻ ብወርቂ ድዩ ካልእ ሲስተም ትጥቀም ማለት ስለዚ ብከምዚ መንገዲ ብዙሓት ሃገራት ናብ ቻይና ይኸዳ ስለ ዘለዋ ናይ ቻይና ባጤራ ነቲ ብዶላር ተዓብሊሉ ዝነበረ ሲስተም እናኸፈተ ይኸይድ ኣሎ ሓደ ካብቲ ቁሩብ ትለይ ስክፍታታት ዘለኒ ኤርትራ ሓንቲ ካብተን ቀዳሞት ነዚ ነገር እዚ ክትጥቀም ዝተገደደት እያ ግን ክሳብ ሕጂ ኤርትራ ከምዞም ካልኦት ሃገራት ፍልይ ዝበለ ቴክኖሎጂካዊ ኣብ ጉያ ንርኢብ ዘይምህላውና ቁሩብ ትለይ ስክፍታታት ኣለና ኤርትራውያን ምክንያቱ እገዳ ከም ሕሱም ወሪድና ይጨፍጭፍና ግን እቲ እገዳ ወላ እኳ መኪትና ካብኡ ናብኡ ክንብርካኽን ክንመውትን ተደለዩና እንተደይሞትና የግዳስ ነቲ ዝወረደና ፀገም ናብ ፀጋ ቀይርና ብፍላይ ኣብ ፋይናንሳዊ መንገዲ ሲስተምስ ኣማዕቢልና ወላ እውን ነቲ ካብ ደገ ዝመፅእ ገንዘብና ድዩ ነቲ ካብ ካልእ ዝመፅእ ገንዘብ ኤርትራውያን ድዩ ነቲ ሓወላ ድዩ ገለ መፍትሒ ስሉጥ መፍትሒ ክንገብር ብዘይምኽኣልና ዘይተኣደነ ገንዘብ ናይ ኤርትራውያን ኣብ ካልእ መንገድታት ይጠፍእ ከም ዘሎ ንፈልጦ ኢና ወላ እውን እቲ ናብ ኤርትራ ንሰዶ ሸርፊ እውን እንተኾነ ወላ እውን ተኣገባባት ብፀሊም ዝኸይድ ዶ ብገለ ዝኸይድ ዶ ኩሉ እንተሪእኻዮ ኩሉ እቲ ገንዘብ ኣብኢት ካልኦት ደላሎ እዩ ዝጠፍእ እቲ ገንዘብ እቲ ዝዓበየ ክፋል ገንዘቡ እዚ ከም ርዱእ ጌርካ ትወስድ ኣለካ ምክንያቱ ኤፊሽንት ሲስተም ክሳብ ዘይፈጠርካ ኩሉ ግዜ ኣብ መንጎ ዘለዉ ደለልቲ ብዝተፈላለየ መንገዲ ካብቲ መንግስቲ ንላዕሊ እውን ወይ እውን ናብ ኤርትራ ክኣቱ ዝግባእ ናብ ህዝቢ ክበፅሕ ዝግብኦ ገንዘብ ኣብኢት ካልኦት እውን ክተርፍ ይኽእል እዩ እዚ ድማ ነቲ ሲስተም ፐርፌክት ከም ዝቕፅል ኣይገብሮን እዩ ዝኾነ ኮይኑ ቻይና ነቲ መንገዲ ነቲ ሲስተም ንምቕያር እቲ ኣሜሪካ ዝበሃል ጥዕና ዘለዎ ዝምድና ምስ ኤርትራ ክገብር እዩ ኢልካ ክትዛረብ ቁሩብ ደፍሪ እዩ ምክንያቱ እጂ ንሱዳን ዝገብርዎ ዘለዉ ክትሪኢኹም ንሑት ዝገብርዎ ዘለዉ ንህወሓት ዝብልዎ ዘለዉ ወላ ኣብ ሶማል እውን ዝገብርዎ ዘለዉ እንተሪኢኻ ፕሮባብሊ እቲ መንግስቲ ኣሜሪካ ኢማራት እዩ ዝውሮ ከም ዘሎ ኢና ንርኢ ዘለና ኣብዚ እዋን እዚ ስለዚ በዚ መወዲ ከምዚ እንተሪኢኻዮ እቲ ኩነታት ቀሊል ካውን ኣይኮነን ስለዚ እቲ ኣብ ከባቢና ዘሎ ኩነታት ኣስተውዒልካ ምርኣዩ ዘድልየ እዩ ብኡ መንፅር ድማ ካልኦት ሃገራት እውን እንተኾነ ነቲ ናይ ኣሜሪካ ፓወር ዶሚኔሽን ምልክት ሕቶ ክገብሩሉ እዮም ቻይና እቲ ሲስተም ናታ ኤክስፓንድ ክትገብሮ ኣገዳሲ እዩ እዚ ናይ እዚ ክሮስ ቦርደር ኢንተርባንክ ፔይመንት ሲስተም ዝበሃል እቲ ስዊፍት ዝበሃል ናይ ኣሜሪካ ምሽ ኣሎ ካብ ሓደ ባንኪ ናብ ካልእ ባንኪ መሰጂንግ ሲስተም ዝበሃል ኤርትራ ብኡያ ተኣጊዳ ነይራ ሕጂ ኮ ተላዒሉ ዝበሃል ዘሎ ከምኡ ዓይነት ናይ ቻይና ኣሎ እዚ ሲፕስ ዝበሃል እዚ ከዓ ተስፋ ንገብር ነቲ ሲስተም ናይ ብኣሜሪካ ዶሚኔትድ ኮይኑ ዝነበረ ኣብ ላዕልነት ክገብሮ እሞ ንኣብነት ቀርኒ ኣፍሪካ ዳ ኣብነታዊ ዞባ ኣይኮነን እምበር ኢትዮጵያ ዝዓበየ ንግድናቶ ምስ መን እዩ ምስ ቻይና እዩ ግብፂ ዝዓበየ ንግድናቶ ምስ መን እዩ ምስ ቻይና እዩ ስዑድ ዓረብ ዝዓበየ ንግድናቶ ምስ መን እዩ ምስ ቻይና እዩ ኬንያ ምስ ቻይና እዩ ኤቭሪባዲ ጅቡቲ ምስ ቻይና እዩ ኩሎም እቶም ኣብቲ ዞባና ዘሎ ቀንዲ ዝዓበየ ንግድናቶ ምስ ቻይና እዩ ብካልእ ዘራርባ ባጤራ ናይ ቻይና ኣብ ቀርኒ ኣፍሪካ ኣብ ኣፍሪካ ከም ድሌትካ ክስራሕካ ዝኽእል እዩ ቴዎሬቲካሊ ዝበዝሕ ሃገራት ኣፍሪካ ምስ ቻይና እየን ዝነግዳ ዘለዋ እጂ እንታይ ማለት እዩ ዝበዝሕ ሃገራት ኣፍሪካ ምስ ቻይና ይነግዳ እንተለዋ እንታይ ኢና ንብል ዘለና ብካልእ ዘራርባ ናይ ቻይና ባጤራ እንተለካ ክንዲ ዶላር ዘለካ ንኣብነት ኤርትራን ኢትዮጵያን ኤርትራን ሱዳን ንኣብነት ብኸመይ ይነግዳ ኣለዋ ኣይፈልጥን እየ ኤርትራን ሱዳንን ኖርማሊ ዶላር ገዲፈን ብናይ ቻይና ባጤራ ኤክስቼንጅ ክገብራ ምተገብአ ስለምንታይ ከም ንብል ኣለና ምክንያቱ ዶላር ክልትየን ንክልትየን እውን ሓደጋ ኣለዎ
ስለዚህ እቲ ሲስተምስ አይ ኖ መንግስቲ ኤርትራ ይኹን መንግስቲ ሱዳን ኣይሓስቡሉን እዮም ነዚ ሃንደበት ካብ ጆርጆ እዮም ሰምዕዎ ዘለዉ ይብለኩም እዮም they already know those things ምክንያቱ መዓልታዊ ሂወቶም ዘጋጥሞም ዘለውን ስለዝኾነ ግን ንሕና ድማ ነቲ ዜጋታትና ክንነግር ስለዘለና ኢና ነግር ዘለና ብሓፈሻ ዓለምና ከመይ ትቕየር ኣላ እቲ መድረኽ ከመይ ይቀያየር ኣሎ ናበይ ገፁ ይኸይድ ኣሎ እንታይ ይፅበየና ኣሎ ንኩሉ ክንነግር ስለዘለና ኢና ምሳና ኮይንኩም ድማ ንኩሉ እናተኸታተልኩም ንኩሉ እናተምሃርና ክንከዶ እየ ዝደሊ ምስትውዓል ከድልየና እዩ ብዙሕ ጥንቃቐ ከድልየና እዩ እቲ መድረኽ ናበይ ገፁ ምዃኑ ትሪእዎ ኣለኹም ኣንሕና ድማ ነቲ ዘሎ ኩነታት ናባኹም ከነምፅኦ ክንፍትን ኢና ላይክ እናገበርኩም ሰፖርት ግበሩና ሕጂ ናብ ዞባና ክንሰግር ኢና እንታይ ይበሃል ኣሎ In Ethiopia, Prime Minister Abiy Ahmed's party has won a landslide victory in this month's elections. Abiy's Prosperity Party gained a huge majority in parliament in a vote that saw major disruptions in some regions. Once again, voting did not take place in the northern Tigray region, which has seen political unrest since the devastating civil war there, and polls were closed in some areas of Amhara and Oromia, with officials citing security concerns. መቸም ምርጫ ናይ ብልጽግና ከምቲ ንሱ ዝደልዮ ዓይነት ካቨሬጅ ኣይኮነን ኩሉ ግዜ ዝረክብ ወላ እኳ ብልጽግና ተዓዊቱ ይብሉሉ እንተለዉ ኣተዓዋውታ ናቱ ግን ኩሉ ግዜ ኣብ ዓበይ ክፋል ብዓብዪ ኣብ ትግራይ ምርጫ ከምዘይተኻየደ ኣብ ኣምሓራን ክልል ኦሮምያን ድማ ምርጫ ብብዙሕ መንገዲ ዝተዓናቐፈን ወይ እውን ጎደሎ ምርጫ ከም ዝነበረን ብኡ መንፅር ድማ እቲ ምርጫ ናቱ ሙሉእ ምርጫ ኣይነበረን ዝብል ዘረባ ኢና ንሰምዕ ዘለና ኮይኑ ተሪፉ ግን ተመሪፁ ዝብል ዘረባ ወላ እኳ ኢትዮጵያውያን በቲ ምርጫ ገለን ብዙሕ ትርጉም ናቶ መረዳእታ ዝተፈልየ እንትኾነ እቲ ማሕበረሰብ ዓለም ግን እቲ ምርጫ ከም ሓደ ጉድለት ዝነበሮ ግን ዝተፈፀመ ነገር ገይሮም ፅቡቅ ዝኾነ ድጋፍ ንብልጽግና ክህብዎ ይፍትንለዎ እዮም ድሓን ዝኾነ ሽፋን ንረክብ ኣለዩ ብሚድያ ኣብዚ ሕጂ ክሪኦ ከለኹ ኣነ ስታብሊሽድ ሚድያ ንኣቢ ክነቕፉ ከለዉ ተጠንቂቖም እዮም ዝነቕፉ ዘለዉ really ክወድቕ ሰንከልከል ዝብል ዘሎ ምዃኑ ፈሊጦም ክከላኸልሉ ፍትንለዉ እዮም ብግምጣሉ ንኣንፃሩ እንታይ ይብሉ ኣለዉ ክሪአኩም እየ because there is a very good sign እቲ ሚድያ ከመይ ገይሩ ምልክታት ይባካ ክትፈልጥ ክትክእል ኣለካ ምልክታት ይህብ ናበይ ገጾም ክኸዱ ከም ዝደልዩ Ahmed was appointed prime minister in 2018 after mass protests against the long-ruling EPRDF coalition. He has managed to hold his grip on power ever since, some will say with little transparency or scrutiny from election observers or from a controlled media. Happy to welcome political analyst and journalist Zacharias Zalelem to break the... ሕጂ ኣብዚ ከም ንሪኦ ዘለና እቲ ዝወሃቦ ዘሎ ክሪቲሲዝም ወይ እውን ነቐፌታ ንዓቢ ብመሰረቱ ክፀልዎ ዝኽእል ኣይኮነን ስለምንታይ ከምኡ ብለኩም ኣለኹ ምክንያቱ ናይ ኣፍሪካ ምርጫ ምንቲ ርእሱ ማዕፅሩይ ኮይኑ ይፍለጥ ናብ ዝብልፅ መደምደምታ ክወስድ ዘሎም ስለዝደልዩ ወላ እኳ እቲ ምርጫ ፅቡቕ እንተደይነበረ ግደ ሓቂ ገይርዎ እዩ ናይ ካልኦት ሃገራት ኣፍሪቃ ምርጫ እውን ንዑ ድመስል ስለዝኾነ ለጅቲ ይመስል ኣለዎ ብኡ መንፅር ድማ ኩላቶም ነቲ ምርጫ ናቱ እንኳ ሓጎሰካ ኢሎም እዮም ራሽያ ኢሎም እዮም ቻይና እውን ኢሎም እዮም ምስለኒ ማሌዥያ ኢሎሞ ዩሮፒያን ዩኒየን እውን ውፅኢት ናይቲ ኤሌክሽን ቦርድን ሕብረት ኣፍሪካን ዝበሉ ተቐቢልና ኣለና ኢሎሞ ስለዚ ተቐቢሎም ኣለዉ ይርሓስካ ኢሎም ኣለዉ እዮም now this is going to be very very important ምክንያቱ ኣብይ ኣሕመድ ኣጀንዳ ናቱ ነዛ ኩናት ነዛ ተቐቢልዋ ዘሎ ተመሪፅካ ኣለካ ትብል ዘረባ ብእዋኑ እንታይ ክገብር ይደሊ ከም ዘሎ ኣብ ኤርትራ ኣጀንዱ እንታይ ምዃኑ ይነግረና ኣሎ ናብ ትግራይ ኣጀንዱ እንታይ ምዃኑ ኣሎ ብዓብዪ ድማ ናብ ኣምሓራ ኣጀንዱ እንታይ ምዃኑ ይነግር ኣሎ ካብዛ ምርጫ ዝዕወት ጀሚሮም ሓንቲ ዓይነት ቪድዮ ኣብ መዓልቲ ሓደ ዓይነት መልእኽቲ ማለት እዩ መጠነ ሰፊሕ ዝኾነ ፕሮፓጋንዳ ዝገብርሉ ዘለዎ ከሪአኩም እየ እቲ ናይ ባሕሪ ኣቦቱ እናሃለዎ ማለት እዩ listen to this one for example 3 አስርት ዓመታትና ከዚያ በላይ ለሚሆን ጊዜ ኢትዮጵያ የታሰረችበትን የየብስ እስር ቤት ሰብራ የቀጠና የብልጽግና ማማ ላይ ለመውጣትና ታሪካዊ የባህር በር መብቷን ለማረጋገጥ በይፋ መነሳቷ እንቅልፍ የነሳቸው ታሪካዊ ጥላቶቿና የውስጥ ተላላኪዎች ሴራ ሰንሰለት አድሰው እንዲነሱ አድርጓቸዋል። ይህንን የ130 ሚሊዮን ህዝብ የህልውና ጥያቄ የአንድ ቡድን የፖለቲካ ትርፍ አድርገው ለማሳነስ የዲፕሎማሲያዊ ከበባና የሐሰት ትርክት መረባቸውን የዘረጉ የዘመናችን ልሳነ ባንዳዎች የባዕዳኑን የፋይናንስ መርዝ በመጋ ደግሞ በገዛ ወገኖቻቸው መካከል የግጭትና የጥርጣሬ እሳት እየለኮሱ አሁን ላይ ይገኛሉ። የሻዕቢያ አሽከር ሆኖ የግብጽንም ህዳሴ ግድብን ሲቃወሙ ግብጽን ሲደግፉ ወርጋቸው ዲፕሎማቲክ ስራዎችን ሲያንቋሽሹ ኢትዮጵያ በሰላም እንትን ስታገኝ ኢትዮጵያ ጎረቤት ሀገሮችን ልትወር ነው ብሎ ፕሮፓጋንዳ እንትን የሚሉ አቋማቸው ራሱ ምን እንደሆነ ኢትዮጵያ ላይ ምን እንደፈለጉ እነዚህ ኮልድ ኢትዮጵያውያን ወይም ትውልድ ኢትዮጵያውያን ያሳዝኑኛል፣ በግሌ ያሳዝኑኛል። መልኩና ስሙን ከምዛ ትሪዋ ዘለኹም ነዛ ጽምዶ ትበሃል ዘላ ነዛ ስእሊ እዚኣ
بيناي معلتيهم بعلى أول سريحهم لو ما يفلتني تزعبيت نصمدو حكنا مزرعة نصمدو كنا من قصير ترى تسرحوا بلتقنا تسرحوا يبزح أبزح جكريا خلوا بزح فيديوهات نصمدو سريحهم مزلوا أما حالتك إن فيديو يكمل لكم كم زوج زلوا مريتي إذا مساكم كل تسلس زلوا خمسة هج هذا كابو تراي نتي ملختي كم يجرم فريم كقبروا يفتنوا له زد ما كلاتهم حبابيرهم يمسون له سلزي هاي حجزوني أنا بين يزلوا هجري كفرسوا يمسون له هاي يردوني يزبل زلوا that's why ناشبت بد قبل على سراوي السودان زوارده كنا تعطيهم مزيد مدرسة السودان سلة تخيل مالتيو مسلم براذر هود ولا كيميكال ويبن دو قليلهم كالاي درجة الجد قبل على السودان أوريدو مالو كم دما قبل على هوحات ولا كهوحات أبزن تزيله تسمى دم سومي تجمير تباهيلو نه واحد دما توساقي مفرار هي قبروا لهم زلوا إذن الجرزلو أبزي بزعبنا أبي زي جتري ودلهم بروباغندا وتدروا سجون تجن أبي وسيد على أبي بسمعوه እድልት አፋንታ ምንድነው እውነት እንዳሰበው ፋኖን አጥፍቶ ከህዋት ጋር ብቻ ፊት ለፊት ሊገጥም ወይስ እንደው እድሌን ልሞክር ጊዜ መግዣ ነው እንዲህ እያልኩኝ እያዳከምኩ እችን 3 ወር ገፋና መንግስት መሰረታለሁ ምንድነው እቅዱ ማለት ይችላል እንደው ሙሉጌታ እያደረገ ካለው እየደረሰበት ካለው ኪሳራ ከሚንገታገተው ነገሮች ተነስተ ምን ማለት ይቻላል አመሰግናለሁ መሳይ አንድ መረጃ እናጋራም የአማራ ፋኖ ብሔራዊ ንቅናቄ ወሎ ቤት አማራ ምኒልክስ ትናንት አንድ መረጃ ይፋ አድርጓል ይህ መረጃ ከግንቦት 15 እስከ ሰኔ 16 ቀን ባለው ጊዜ ውስጥ አንድ ውስጥ ከ420 በላይ የሰው ኃይል ከ322 በላይ የጦር መሳሪያና ከ28 ሺህ በላይ ተተኳሽ ወደ ሚኒሊክ እዝ ገቢ እንደሆነ ይፋ አድርጓል። ይሄ ቀላል መረጃ አይደለም። እጂ ብዙሕ ሓበሬታ ከም ንረኽቦ ዘለና እንታይ እዮም ዝብሉ ዘለዉ ኣብይ ኣሕመድ ኣብ ዝሓፀረ ግዜ ንፋኖ እንተኺሉ ብመሰረቱ እንተደይኪሉ ድማ ዓብ ክፋል ናቱ ከዳኽሞ መደብ ኣውፅኡ ኣሎ ናብኡ ዝገብሮ ዘሎ ኩነታት ግን ከምቲ ንሱ ዝደልዮ ኣይኮነን ዝኸደሉ ዘሎ ይብሎ ምግምጣሉ እዩ ዝኸደሉ ዘሎ ፋኖ ኣብ ዘለንቀነ ብዙሕ ሰለብሬት ክገብሩ ኢናዮም ኣለና ብዙሕ ኣፅዋራት ከም ዝማረኹ እውን ይንገር ማለት እዩ ስለዚ the speaker Abiy Ahmed's administration only appears strong on state media screens while falling and crumbling on the ground ስለዚ ኣባይታ ዓነውነው ዝብል ዘሎ እምበር ብዙሕ ለውጢ ከርኢ ኣይረአን እዩ ዘሎ ግን ኣብ ቴሌቪዥን ክረአ ከሎ ኣብ ስክሪን ክረአ ከሎ ነቶም ሰራዊቱ ሰሪዑ ከመርቆም ከሎ ኣብ ኣፍሪቃ ተወዳዳሪ ዘይብሉ ዓይነት ካሜራታት ተጠቂሙ ፍሉይ ሰራዊት ዘለዎ ንኣፍሪቃ ምሉእ ክገዝእ ዝኽእል ይመስል ኣብ ክልል ኣምሓራ ክኸዱ ከለዉ ግን እንታይ ዝወርዶም ኣብኣ ከለዉ ክማረኹ ጥራይና ንሪኦም እዮም ዝብሉ ዘለዉ ስለዚ ብዙሕ ኣፅዋራት ፋኖ ማሪኹ ከም ዘሎን ከምኡ ብዙሓት ወታደራት ቀቲሉ ከም ዘሎ እዩ ዝንገር ዘሎ ኣብዚ እዋን እዚ ኣብዚ እውን ክሰምዕዎ ትኽእሉ ኢኹም ተመሳሳይ ለማዳከም የአብይ አህመድ አገዛዝ አዲስ ዘመቻ ከፍቷል። ቀነ ቀጠሮ ዘንድሮም አላበቃም። ላለፉት 3 ዓመታት በየጊዜው ቀነ ቀጠሮ በመስጠት ነበረ የአብይ አህመድ አገዛዝ ፋኖን አጠፋለሁ እያለ ዘመቻ ሲከፍት የነበረው ነገር ግን የመጣው ኪሳራ ከም ትሪእዎ ዘለኹም እቲ ነዞም ፋኖ ኢሉ ዝተበገሰሉ ዕላማ ከምቲ ዝድላ ይከደሉን ኣሎ ኣብ ብዙሕ ቦታታት ድማ ስዕረት እዩ ዘጋጥሞ ዘሎ እዮም ዝብሉ ዘለዉ that's why ድማ እቲ ናይ ኣሜሪካ ምንቅስቃሳት ንሪኦ ዘለና ህወሓት ንኸይብገስ ዝግበር ዘሎ መፍርራሕ እዩ ፋኖ በይኑ ከምዚ ዝገብሮ ዘሎ ህወሓት ተተበጊሱ እንታይ ክገጥም ከም ዝኽእል ኣብ ግምት ስለ ዘለዎ ኣንጻር ህወሓት ኩሉ ዓይነት ተፃቦታት እዮም ዝገብሩ ዘለዉ ብዙሕ ተፃቦታት ኣንጻር ህወሓት እዩ ዝግበር ዘሎ እታ ሃገር ኦልሬዲ ኮላፕስ ክትገብረሉ ትኽእል ካልኩሌሽንስ ኣሎ ግን ኢትዮጵያ ኮላፕስ ኣይትገብርን እያ ዋላ ኣብይ ኣሕመድ ጠቕላላ ዘይክእል ተኮይኑ ኢትዮጵያ ፋሕ ክትብል ዘይትኽእል ስለምንታይ ኮይኑ ይስማዓና ንመሲልኩም ኩልና እውን ንግምቶ ኢና ፋሕ ከብላ ዝኽእል ነገር ስለዘየለ ኣይኮነን ዋናታት ስለ ዘለዋ እቶም ዋናታት ናይቲ ሃገር ፋሕ ክትብል ኣይደልይዎን እዮም ዋላ ፋኖ እንተስዒሩ ኣብ ጣውላ ከምፅዎ እዮም ዋላ ህወሓት ተመፅኡ ኣብ ጣውላ ከምፅዎ እዮም እዚ ሃገር ከም ዘላታ ፋሕ ክትብል ኣይደልይዎን እዮም ወረግ እንተኽኢላ ክትዓብየሎም እዮም ዝደልዩ ካብን ሰሪቃ ክትዓብየሎም ምክንያቱ እቲ ሃገርሲ ኣብይ ኣሕመድ የመሓድራይ ዘሎ እምበር ናይ ኣብይ ከም ዘይኮነ ትሪእዎ ኣለኹም እቲ ገንዘብ ካብን ናብን ብሄን እናገበሩ የሳልይዎ ከም ዘለዎ ትሪኡ ኣለኹም ግዳ ሓቂ ኣብ ኢትዮጵያ ሬጂም ቼንጅ ብዙሕ ርዮም እዮም that's why ድማ እቶም ኣሜሪካ ይኹን ካልኦት እውን ኮንፊደንስ ዘለዎ ኢትዮጵያ መንግስቲ ክወድቕን ክቀያየርን ብዙሕ ግዜ ርዮም እዮም ሃይለስላሴ ደጊፎሞ ወዲቑ ንሶም ዘይድግፍዎ ሕብረት ሶቪየት ዝድግፎ ዝነበረ መፅኡ እታ ኢትዮጵያ ንቀፂላ ድሕሪኡ ንሱ ተኣልዩ ህወሓት መፅኡ ብዙሕ ኣየተኣማምነና ነይሩ ይብልዎ ነይሮም ባሕር ድማ ዓርኮም ኮይኑ ሕጂ ድማ ንህወሓት ከጥፉ ይፍትንሎም ምንታይ ንዓቢ ነከቐፅሉ ስለዚ እታ ሃገር እትያ ንዓና ንኤርትራውያን ስቲል እታ
زعبيت حدا قناتنا ساخوين الله ኢትዮጵያ ትባል ታዛዕብየት ሓደጋናትና ንሳ ያብዘይ ቃል ዓለም ብተደጋጋሚ ኣብ ልዕሊ ኤርትራ ዝመፅእ ዘሎ ፀገም ካብኣይ ዝብገስ ዘሎ የግዳስ ነዚ ሃገር እዚኣ ክትፈርስ ከም ዘይደልይዋን ንህላዊኣ ኩሉ ዝከኣል ይገብሩ ከም ዘለውን እዩ ዝንገር ዘሎ ኣብዚ ሕጂ ከም ንሪኦ ዘለና እቲ ብልፅግና ኩሉ ዓይነት ታክቲክ ንፋኖ ንምድኻም ይጥቀም ከም ዘሎ እዮም ዝነግሩ ዘለዉ ስለዚ እቲ ገደብ ናይ ግዜ ገይርዎ ዘሎ ስትሪክት ዴድላይን መወዳእታ ናይ ወርሒ ሽዱሽተ ማለት እዩ ብናይ ኢትዮጵያ ካላንደር ማለት እዩ ሓደ ሒደት መዓልታት ተሪፍዎ ኣሎ ሓደ ሰሙን ኣቢሉ ተሪፍዎ ኣሎ ንፋኖ ጠቕላላ ክውድኦም ከም ዘለዎ ወይ እውን መስመር ናቱ ናብ ትግራይ ገፁ ክኸይ ዝኽእል መስመር ክኸፍት ከም ዘለዎ እዩ ዝዝረብ ዘሎ ስለዚ በዛ ዓይኒ ክንሪኦ ከለና ከምኡ ክገብር ይኽእል ናብኡ ክበፅሕ ይኽእል እዩ ነዚ ክፍፅሞ ይኽእል እዩ ክንብለኩም ኣይንኽእል ኢና ቢካዝ ኣሚን ክገብር ዝኽእል ተዝኸውን ክሳብ ሕጂ መን ሒዝዎ ኣሎ እንዲኹም ክትብሉኒ ሓቅኹም ከዓ ክገብር ዝኽእል ተዝኸውን ዝሓዞ መን ይኮይኑ መን ደው ኣቢልዎ ኣሎ ክትብሉ ትኽእሉ ኢኹም ኢስትሩ ግን ድሌት ናቱ ከምኡ ከም ዝኾነ ግን ንፁር ኮይኑላ ኣብዚ እዋን እዚ ስለዚ ከም ንሪኦ ዘለና ናብ ትግራይ ክኸይድ ይደሊ ከም ዘሎን ሓይሉ ናብ ትግራይ ብትግራይ ገይሩ ድማ ናብ ኤርትራ ምዃኑ ኢና ንፈልጥ ዘለና ኣምሓራ ግን ክሕልፍዎ ስለ ዘይክእሉ ንኣምሓራ መጀመርያ ወይ እውን ንፋኖ ገለ ነገር ክገብር ክኽእል ኣለዎ ገለ ካብቲ ካብ ባይታ ዝመፅእ ዘሎ ሓበሬታ ዝብልዎ ነዚ ይመስል ናይ መከላከያ ሰራዊት መከላከያ ኣፅዋሪ ዝጓዓዙ ዘሎ ድማኒ ናብ ደቡብ ትግራይ እዩ ናብ ኣንፈት ዓፋር ናብ ኣንፈት ቆቦ ናብ ኣንፈት ምዕራብ ማለት እዩ ምስቲ ዝኒሄ ሃዋህው ጦርነታት ሒዙ ትሪእዎ ዘለኹም ኩሉ ሓይልታቱ ዝበሃል ናይ ፌደራል መንግስቲ ናብ ትግራይ እንዳተፀግዐ እዩ ኣብ ዝሓለፈ ኣብ መንጎ ፋኖን መከላከያን ኣብ ከባቢ ቆቦ ከቢድ ውግእ ብከቢድ በረ ዝተሓገዘ ከም ዝኾነ ዝፍለጥ ኮይኑ ኣብዚ ድማኒ ምስቲ ዝኒሄ ሃዋህው ኩሉ ሓይልታቱ ዝበሃል ናብ ትግራይ እንዳተፀግዐ ከምዚ ትሪእዎ ዘለኹም ኣብ ምጉዓዝ እዩ ዝርከብ ኩሉ ህዝብታት ሰላም ኢና ንደሊ ጦርነት ማዕናዊ ጦርነት መውደሚ እዩ ካብ ጦርነት ዝኽሰር የለን ስለዚ ብዛዕባ ጦርነት ሕማቕ ምዃኑ ፀሓፍልና ኣብዚ ዘለኩም ርእቶ ኣብቐሙጠልና ተወሳኺ ቪድዮ ኣሎ ያ ከም ትሪእዎ ዘለኹም ንኩናት ብልፅግና ናብ ኩናት ጥራይ ኣንቂዱ ተበጊሱ ዘሎ ሓይሊ ምዃኑን ነቲ ኣበጊስዎ ዘሎ ዕላማ ድማ ኣብዚያ ስእሊ እዚኣ ደምዳሚት ስእሊ ናቶም እያ ክብለኩም ደሊ ንኩላቶም ቶም ካርምዎም ደልዮም ዘለዉ they have already set their target clear ኣብዚ ኣነፂሮም ኣውሪዶም ኣለዉ እቲ ስእሊ ከም ትሪእዎ ዘለኹም ኩሉ ተቃዋሚ ህወሓት ከምዚ ዓብዪ ኤክስ ጌርካ ፋሽን እዩ ኮይኑ ዘለባቶም እታ ፅምዶ ግን ታቐንዲ ታርጌት ምዃና ክትሪኡ ኣለኩም ንፅምዶ እዩ ተቐንዲ ታርጌት ንኩላቶም ቶም ኣብቲ ፅምዶ ዘለዉ ከነፍርሶም ኣለና ዝብል እዩ ክፍርሶም ከምዘይክእል ይፈልጥ እዩ ምክንያቱ ስለምንታይ ከምዘይክእል ይፈልጥ ንብለኩም ዘለና በበይኖም ከለዉ ዳደ የፍርሶም ሕጂ ምስ ሓባበሩ ዳበይን ገይሩ ይክእሎም በበይኖም ከለዉ ከፍርሶም ይኽእል ነይሩ ደይሰማምዑ ነጥብታት ብዙሕ ነይርዎም እዩ ኣብ በበይኖም ከለዉ እውን ከፍርሶም ኣይከኣልን ሕጂ ብሓደ ምስ ሰመሩ ክገብሮም ዝኽእል ክገብሮ ዝኽእል ሓይሊ ፍሉይ ኣለዎ ድሕሪ ኢሎምኩም well I don't think ማንም ሰብ ክኣምኖ ዝኽእል but still እቲ ኢንቴንሽን እቲ ዕላማ እቲ ተበግሶታት እንታይ ምዃኑ ግን ትሪእዎ ኣለኹም ኩሉ እቲ ፅልእናቶም መንፈስናቶም ድማ ናብ ኤርትራ ዘቕንዐ ምዃኑ ከዓ ክትፈልጡ ክትክእሉ ኣለኩም ኣብዚ እውን ለንቀነ ናይ ረዳ ፋሽን እንዲኦም ገይሮሞ ዘለዉ ስሙ ብዚ characterizations. Isaias is fundamentally a proxy collector. He's deeply engaged in collecting forces that will obey him across neighboring countries, Getachew said. Even after the 2018 peace deal, Isaias didn't expel Ethiopian opposition groups from Asmara. He believes they'll be useful someday, so he adds more, rather than reducing. Getachew noted Isaias hosts not just Ethiopian and Sudanese groups, but recently even a Sri Lankan opposition figure. This pattern extends regionally. When Ethiopia supported South Sudan's Riek Machar, that was Eritrean-backed, Getachew claims. When Ethiopia reconciled with Sudan's al-Bashir too quickly for Isaias, Eritrean forces at Humera couldn't return, so they got work helping topple Mobutu in Congo. Eritrean soldiers became merchants. እንታይ እዮም ዝብሉ ዘለዉ እዚ ጅርባን ድዮም ዝብልዎ ገለገለ ኤርትራውያን ብሓቂ እቲ ክዳኑን ነፍሱን ካብ ጅርባ ፈሊኻ ዝረአ ይኮነን ንኢትዮጵያውያን ንኣብዪ ኣሕመድ ነቶም ጀነራላቱን ካብ ፊልድ ማርሻል ንላዕሊ ሊቅነት ናይ ኤርትራ ዘሎ ኮይኑ ይመፅዎም ዘሎ ብዛዕባ ኤርትራ ኩሉ ፀገም ናይ ኢትዮጵያ ኤርትራ ምዃና ኩሉ ፀገም ናይ ኢትዮጵያ ድማ ውድቀት ናይ መራሕቲ ናይ ኢትዮጵያ ድማ ብኤርትራ ዝምርኮስ ከም ምዃኑ ነጊሩ ፕሬዚደንት ሃገር ኤርትራ ድማ ናይ ፕሮክሲ ማስተር ምዃኑን እንታይ ማለት እዩ ኣዝዮም ብዙሓት ተላኣኽቲ ከም ዘለዎን ሓደ
ዓቢ ጽልዋ ዘለዎ መራሒ ምዃኑ ከይተረድኦ ይዝገልጽ ንሱ ዝደልዮ ዘሎ እንታይ እዩ ኤርትራ ኣዝያ ድኽምቲ ቁጠባ ዘይብላ ህዝቢ ዘይብላ ሰራዊታ ድኹም ስትራቴጂክ ዴፕ ዘይብላ ስለዚ ወሰን ድሕሪ ኢልኩም ድሌትኩም ክትገብርዋ ትኽእሉ ኢኹም ዝብል መልእኽቲ ከመሓላልፈሎም እዩ ዝፍትን ነቶም ጀነራላት ማለት እዩ ነቶም መኮንናት እቲ ዘረባናቱ ግን መጠን ዝሰምዕዎ እንታይ ዝብል ኢሳያስ ወይ እውን ኤርትራ ኣዝዩ ሓያል ምዃኑ ድማ ይገልጽ ኣሎ ሓያል ተደይ ኮንካ ከምኡ ክትገብር ኣይትኽእልን ኢኻ it's very simple ንብዙሓት ሃገራት ዘነቓነቐ ዑመር አልበሺር ዛንታ ከም ዝኾነ ይዛረብ አንጻር ዑመር አልበሺር ነይሩ ይብላ ኣሎ ኣብ ደቡብ ሱዳን ጽልዋ ነይሩ ይብላ ኣሎ ኣብ ኢትዮጵያ ኩላቶም ካብ ሃይለ ስላሴ ጀሚሮም ምስ ሕቶ ናይ ኤርትራ ዝተሓሓዙ ውጥቀት ናቶም ይብሎም ኣሎ ቀፂሉ ኣብዚ ሕጂ ዘለዉ ብሙሉኦም ቶም ተቃዋምቲ ናይ ኢትዮጵያ ምስ ኤርትራ ርክብ ዘለዎም እዮም ይብል so if one is this powerful shouldn't you respect that person or shouldn't you ንኸምዚ ዓይነት ሓይሊ ኣለዎ ኢልካ ተኣምነሉ ሰብ ወይ እውን ሓይሊ ወይ እውን መንግስቲ ክጥንቀቕ ኣይግባእካን ዶ ምክንያቱ አሜን ክሊርሊ ሓደ ሰብ ካብ ዜሮ ተበጊሱ ክንዚ ዓይነት ጽልዋ ክገብር ኣይክእልን ዓቕሚ ዘይብሉኻ ክገብር ኣይክእልን ዓቕሚ እንተዘይብሉ እንታይ ክገብር ኣብኡ ከይዶም ይልምኑ ኣለዉ ከዓ ክትብል ኣለካ ብካልእ ሕቶ ዋይ ኣር ደይ ንኣብነት ኣብ ኣምሓራ ዘሎ ሓይሊ ብዙሕ ህዝቢ እዩ ኣብ ደገ ብዙሕ ሓይሊ ኣለዎ እዩ ካልኦት ኣብቲ ቀርኒ ኣፍሪካ እውን ሓይልታት ኣሎ ዋይ ስለምንታይ ምስ ኤርትራ ክሰርሑ ይመርፁ ኣለዉ እንድሕር ኢልካ ከዚ ኤርትራ ትንኮ ክገብር ዝኽእል ኢንጂነር ይልቃል ኢልዎ እዩ ትንኮ ክገብር ዝኽእል ኣብ ቀርኒ ኣፍሪካ ምድብ ሰራዊት ዘለዎ ሰራዊቱ ድማ ባይታ ዝተፈተነ ቁም ነገር ዘለዎ ካብ ላዕለ ንታሕቲ ትእዛዝ ሓልዩ ክኸይድ ዝኽእል መስመሩ ሒዙ ዝኸይድ ህዝብን ሃገርን ዘለዎ ኣብ ቀርኒ ኣፍሪካ ኤርትራ እዩ ስለዚ ኣሜሪካ ይኹን ዋላ ጅን ዕፍሪት ምስ ኤርትራ ክላዘብ ዘለዎ ሰላምን ርግኣትን ድሕር ደልዩ ብግምጣሉ ድማ ኣንጻር ኤርትራ እንድሕር ከይድካ ሰላም ኣይትረክብ ዋላ ርግኣት ኣይትረክብ መወዳእታ ድማ ካብቶም ቀዳሞት ዝወደቁ ጌታቸው ረዳ ዝረቁሖም ባዕሎም ካብኣቶም ዝፍለጥ ዕጫ ክህልወካ ይክእልኒ እዩ ዝብል እዮም ኢልዎም ኢንጂነር ይልቃል ኣብ ዝሓለፈ ኣምፂናልኩም ኢና ስለዚ እዚ ትሪእዎ ዘለኹም ጌታቸው ረዳ ዝገብሮ ዘሎ ከምኡውን ኣቢ ኩላቶም ካልኦት መራሕቲ እውን ዝገብርዎ ዘሎ ኣብ መብዛሕትኡ ግዜ ኤርትራ እንታይ እዩ ክብሉ ነቲ ናይ ኤርትራ ኣርእስቲ ከልዕሉ ከለዉ ኢሚድየትሊ ኣብ ኮንትራዲክሽን ፓራዶክስ ኣብ ዝተገራጨወ ነገር እዮም ዝመፁ ኤርትራ ዝተዳኸመት ሃገርን ዓቕሚ ዘይብላን ገይሮም ከፍልጡ ይፍትኑ ኩሉ ትዘረቦም ግን ኤርትራ ሓያል ምዃና ዘእንፍት እዩ ከምቲ ንሳቶም ዝፍክርዎ ከምቲ ንሳቶም ዝብልዎ እቲ ዝሰምዖም ዘሎ ማሕበረሰብ ዓለም እንታይ ዝብሎም ሶ ኢፍ ኤርትራ ክሳዕ ክንዲ ንስኹም ትገልፅዋ ዘለኹም ድኽምቲ እንተኮይና እንታይ እዩ ዘብለኩም ዘሎ ይብሎም ኣሎ ዓለም ሕጊ ኣለና ፖለቲካ ይድግፈና እዩ ኢንተርናሽናል ኣለዎ ኣብ ጎንና እዩ ኣሜሪካ ምሳናያ ቻይና ምሳናያ ትብሉ እንተለኹም ማሓይሊ ኣለና ወታደራዊ ዓቕሚ ኣለና ትብሉ ተኮይንኩም ሶ ንሰለስተ ዓመት እዩ ዘብለኩም ዘሎ እንታይ እዩ ንሕና ንሪኦ ዘለና ሃገርኩም እዩ ዝፈርስ ዘሎ ንሕና ንሪኦ ዘለና ዓድኹም እዩ ዝዓኒ ዘሎ ብዙሓት ክኢላታት ዝብሉ ድማ ዓድኹም ክፈርስ ከም ዝኽእል እዮም ዝነግሩ ዘሎ ስለዚ ዌር ኢዝ ኣሚን ኣበይ ዘሎ ተሓቂ ይብልዎም ኣሎ ግዜ እናነውሖ ምስ ከደ ድማ ተሓቂ ኣበይ ከም ዘሎ ኩሉ ሰብ ይፈልጥ እዩ ኣብዚኣ ግን ሓንቲ ከስምረልኩም ዝደሊ መጀመርያ ኣብ ዘመን እዚኣ ንሸን ይስማዕ ethnically defined regional states, each with its own security forces, its own patronage networks, its own political identity built around difference rather than shared citizenship. That design produced 30 years of relative stability in the way a pressure cooker produces relative stillness, by containing force rather than releasing it. When Abiy tried to dissolve the EPRDF coalition and replace it with a single national party, he was reaching for something real. The idea that Ethiopians might govern as Ethiopians rather than as ethnic blocs. What he did not have and has never assembled is a political process capable of managing the transition. እንታይ ዝብሉ ዘለው አብይ አሕመድ ኣብ ስልጣን ካብ ዝመጽእ ኦልሞስት ናብ 10 ዓመት ቀሪብ ኣሎ 2018 ይመጽዩ 8 ዓመት ገይሩሎ ድሕሪ 2 ዓመት ኦልሞስት 10 ዓመት ክመልእ ማለት እዩ so this guy should stop blaming TPLF ንኢህአዴግን ትግራይን ምሕማይ ከቋርጾ ግዴታ ይህጅ because he has been in power enough ክቕይር እንተዝደሊ ትዝለዓለ ደገፍ ናይ ህዝቢ ረኺቡ እዩ ህወሓት ከዓ እትኸለና ኣዲስ ኣበባ እልል እናበለ ዝተቐበለ ይነበረ ወይ እውን ደገፍ ዝገበረ ይነበረ ባንክ ዝሃበ ይነበረ ባንክ ናይቲ ሃገሩን ፋሒል ነይሩ ኾን ሰራዊት ኣይነበሩ ስለዚ ህወሓትን ኢህአዴግን ከዓ እትኸለዋ ኣብ ኣዲስ ኣበባ ዝዓነወ ሃገር እዮም ኣብዮም ኣትዩ ካብኡ ናብኡ ማለት አብይ ኣሕመድ ግን ብ5-6-8-9% ዝዓቢ ዘሎ ቁጠባ ዝበሃል ዝነበረ ሒዚ ኣብ ዝኸደሉ ዘሎ ሃገር እዩ ስልጣን ተረኪቡ ባንክን ታንክን ዘለዎ ሃገር እዮም ኣረኪቦሞ ሶ ህዝቢ ብምሉእ ይድግፎ ነይሩ ህዝቢ ጥራይ ደይኮነ ዓለም ምልእቲ ትድግፎ ነይራ ኖቤል ፕራይስ ሂቦሞ በቲ ዝነበሮ ደገፍ
ነዚ ሕጋ መንግስቲ ነዚ ሃገር ፋሕብትን ኢትይዋ ዘሎ ክቕይሮ ይኽእል ዶ መብዛሕትኦም ኢትዮጵያን ክቕይሮ ነዚ ናይ ኤትኒክ ፌደራሊዝም ፕሬዚደንት ኢሳያስ ድማ ክሳብ ዝስልችዎ ዝተዛረበሉ ኢንፋክት ከምኡ ብምባሉ ጥራይ ክንደይ ፀላእቲ ዘማዕበለ ምክንያቱ ኢትዮጵያ ጎዳኢ እዚ ኤትኒክ ፌደራሊዝም ኢሉ ክንደይ ግዜ ተዛሪቡ ስለዚ ነዛ ኤትኒክ ፌደራሊዝም አብይ አሕመድ ንሱ ዝነበረ ፖፑላር ሰፖርት ክቕይሮ ይኽእል ነይሩ ዶ እወ ስለምንታይ ዘይገበሮ ንኦሮሞ ስለዘይርብሕ ኦሮሞ ግዴና ይክንበልዕ ኢሎሞ እጃብ ግዜና ምስ ኮነ ዲኻ ሃገር ሓድነትን ሓደ ሃገራውነትን ክትፈጥረላ ደሊኻ ኢሎም ኩላቶም በብግዜኦም ዝበልዑ ነይሮም እዮም ሕጂ ግዴና ንሕና ክንበልዓ ኢና ንሕና ምፀገብና ተደሊኻ ነቲ ፌደራሊዝም ተፍርሶ እንተደሊኻ ድማ ሃገር ኦሮሞ ትገብራ ነዛ ሃገር ሽዑ ትርእዮ ኢሎሞ እሱ ድማ ንዓ መሪፁ ማለት እዩ ንኦሮሞ ከገልግል ናይ ኦሮሞ ፅልዋ ንምፍጣር ኢሉ ነቲ ኤትኒክ ፌደራሊዝም ናብ ዝገደደ ነገር ወሲድዎ ሓደ ነቲ ኤትኒክ ፌደራሊዝም ዝፈጠሩ ኢሉ ንህወሓት ጀኖሳይዳዊ ኩናት ገይሩሎም ይብሉ ንተጋሩ ሱር መሰረቶም ክድምስሶም ንመቐለ ናብ በሻሻ ክቕይራ እየ ዝበሎ ተኸራውን ዘሎ እዩ ስለዚ ንተጋሩ ጠቕላላ ካብ ፀወታ ከኣልዮም ንዘበናት ከም ዘይምለሶ ፖለቲካ ክገብሮም ፈቲኑ ኣይሰለጠን ኢንፋክት ግደ ሓቂ እቲ ኩናት ኣብ ትግራይ ዝተፈፀመ ውዕል ፕሪቶሪያ ተፈፂሙ ገይምና ተቐይሩ ኣንጻር ኤርትራ ክትሓላለኽ እንተዘይፍትን እየ ዝብለኩም ምስ ኤርትራ ነቲ ኩናት ገይሩ ውዕል ፕሪቶሪያ ጥራይ ገይሩ ምስ ኤርትራ ዘለዎ ዝምድና ዓቂብ እንተዝኸይድ ህወሓት ዛንታ ምኾኑ ነይሮም I'm telling you ንህወሓት ከጥፍኦም እንተዝደሊ ነይሩ እዚ ዓሻዳ ስለ ዝኾነ እምበር ንህወሓት ከጥፍኦም ነይሩ መደብ ነይሩ እንተዝኾነ ነይሩ ምስ ኤርትራ ክባእስ ኣይነበሩ ስለዚ ህወሓት በዚ ናይ ውዕል ፕሪቶሪያ እናበለና ዓታቶም ክዓፅዩ ብነይሩ ድማ ምስ ኤርትራ መተንፈሲ የብሎምን ብሱዳን ድማ ኤርትራን ኢትዮጵያን ክልቲኦም ፅልዋ ስለ ዘሎ ምስ ሱዳን ርክብ ክገብሩ ይክእሉን እዮም ስለዚ ህወሓት ማራ መገደዶም ነይሩ ፈትዮም ከይፈተው ድማ ናብ ኣዲስ አበባ ኢዶም ሂቦም ዲዮም ወላ ሃዲሞም መወፁ ነይሩ ድሌቱ ድማ ንትግራይ ምገበራ ነይሩ however he made a big miscalculation ህወሓት ተዳኺሙ እዩ ቡጌረ ናይ ኤርትራ ባሕር ክወርድ ምስ ኣይኮኑ ገለኢሉ ኣንጻር ኤርትራ ብምኻድ ንኤርትራ ጓኒ ወል ኤርትራ ስለ ዘጓነ ፋኖ ገበል ተቐይሩ ኤርትራ ጌራቶ ይብለኩም ያ ግን you can guess ህወሓት ነብሪ ተቐይሩ ሸነ ንበዓሉ ንሱ ነብሪ ተቐይሩ ኩላቶም ገባብል ተቐይሮም ጫዊት ዝነበሩ ናብ ገባብል ተቐይሮም ሕጂ ሃገር ክትፈርሶ ስለ ዝጀመረት ናብ ኤርትራ ኣፀጊዕካ ንኤርትራ ምንይን ምባል ሰማዒ የብልካን ሶሪ ንመለስ ናብቲ ናይ ትግራይ ዝብልዎ ዘለዉ ኣብዚ ለንቀነ ንትግራይ ክገብርዎ ዝፍትኑ ዘለዎ ክንርኢና ቅርብ ግን ካብኡ ናብቲ ኢትዮጵያ የፍርስዋ ኣለዉ ዝብል ኣጀንዳ እንዲና ክንከይድ ደሊና ኣብዚ እስከስምዕዎም ግብፂ እውን ተፍርሰና ኣላ እንዲ ትዘረባ التأثير على الأوضاع الأمنية وعلى الملاحة አሁን የነሱ አሁንም የእስራኤልና የግብፅና የኤርትራ ያሁኑ ተመሳሳይ የሆነው ትርክት ረሱት ዳህላክን ሰጥተው እስራኤልን ሲያመቻቹ በደንብ አድርገው እንደፈለገው አካባቢው ላይ እስራኤሎች የፈለጉትን እንዲሆን እስካሁንም ድረስ እጠራጠራለሁ ከዳህላክ ጋር በተያያዘ የእስራኤል ኤርትራ ማለት የእስራኤል ኦልሞስት አንድ አካል ናት እና እንደዛ ሆና አንድ ኤርትራዊ ሙሐሊል የሚባል አደም ሳላህ የሚል ሰው ራሱን በዚህ አይነት መልኩ ቀርቦ እስራኤልን ሲተች ማለት አሰባችሁት ሰኸም ትሪእዎ ዘለኹም ንመን እዩ ዝቃወም ዘሎ ሓደ ኤርትራዊ ኤክስፐርት ኣብ ሽማይ ሃስኮን ኣለኹ ካብ ሰቲት ሚድያ እውን ብዙሕ ግዜ ዝሳተፍ እዮም ኣንፎ ኤርትራዊ ተንታኒ ኣብ ናይ ግብፂ ሚድያ ቀሪቡ ኣብዚ ትንትነሉ ዘሎ ካብቲ ዝብሎ ዘሎ ወፃኢ ኤርትራ ምስ እስራኤል እያ እዩ ዝብለና ዘሎ ዝባሻይ ኤርትራ ምስ እስራኤል ናይ እስራኤል ፍጥረት እያ ሓንሳብ ናይ ግብፂ ስራሕ እያ ሓንሳብ ናይ ኤውሮጳውያን ስራሕ እያ ሓንሳብ ናይ ኣሜሪካ ስራሕ እያ ሓንሳብ ናይ ሲአይኤ እያ ፅንሕ ኢሎም ናይ እስራኤል እያ አሜን can you just fix your narrative እንተ ዋሓደሲ ናትኩም ሓንቲ ዝተቃመመት ነገር ክትገብሩ ትኽእሉን ኢኹም ልዕሊ ኩሉ ሲ እስራኤል ንስኻትኩምስ መጋበርያ ናታ ደይኮንኩም እጂ እስራኤል ንዓኻትኩም መጋበርያ ጌራትኩም ሲ ኤርትራ ከላድያ ናብ ኤርትራ ክትወርር ትደፍኣኩም ዘላ ማለት እዩ ሚን I don't know man these people you cannot trust them ማለት እምነት ከቢድ እንዲና እዚኣቶም ግን እቲ ዝዛረቦ ፈፂምካ መትሓዚ የብሉን ብሓፈሻ ግን ናይዚ ጉዳይ ሶማሊላንድ አፍልቶ እስራኤል ኣብቲ ቦታ ትመጽእ ዘላ ሓደጋ ክትከውን ከም ትኽእል ስለ ዝገልጽ ሊበሉን ነው ሊዘጉብን ነው የሚል ባዶ ትርክት ማለት ባዶ ትርክት መጀመሪያ አሜሪካ ማንን ፈርታ ነው እስካሁን ባበል መንደብ እንትታው ቁጭ አለችው ኤርትራን ፈርታ ነው ግብፅን ፈርታ ነው የካምፕ ዴቪድ ስምምነት የሚለው ሌላው ቀርቶ አሜሪካ ስዊስ ካናልን የግብፅን መሬት የግብፅን አየር እጅንታዩ ዝብል ዘሎ ኣብዚ ክትሪእዎ ከለኹም ኣቲ ናይ ኤርትራ ዝምድናታት መራ እንዲ ዝዕብዶም ዘሎ
ኤርትራ ምስ እስራኤል ርክብ ከም ዘለዋ ገይሮም ክገልጹ ይፍትኑ ብዙሕ ግዜ እቲ ኣብ ሚድያታት ዳህላግ ዝበሃል ናይ እስራኤል መደበር ከም ዘሎ እዞም ናይ ዓረብ ክኢላታት ገለ ሓደ ግዜ ሓሊፎም ከምኡ ይብሉ እዮም እዚ ውተት ኣሎ ሓንሳብ እውን ኣብ እምባሴራ ዝበሃል ቦታ እስራኤል መደበር ኣለዋ ዝብል ዘረባ ኣሎ this is not ዝጭበጥ ነገር ዘለዎ ይኮነን ኤርትራ ክንዱ እንተዝኾነ ነራ ምስ እስራኤል ኣንጻርና ትኸዱ ዘላ እውን ኣይመጋጠመና ነይሩ ከምኡ እንተዝኸውን ነይሩ ከምኡ ስለ ዘይኮነ ኣንጻርና ዝኸዱ ዘለውን ኢትዮጵያ ድማ ኩሉ ግዜ ኣብቲ ገባሕሪ ክትረክብ ንድግፋዶ ክትቅፅል ኣለዋ እናበሉ ሸይ ደብልዋ ዘለዉ ከምኡ ድማ moving toward the recognizing ሶማሊላንድ ኣፍልጦ ክብዋ ስለ ዝኽእሉ እዮም ዝብሉ ዘለዉ ኤርትራ ናይ ሶማሊላንድ ጉዳይ መጀመርያ ኣነ እኳ ሓቅሓይሽ ሓደ ግዜ ኤርትራ ካብዚ ጉዳያት እዚ እንተተሃድም እውን ኣይምፀላኩን ባዕለ ድዮም ፈልጡታ ከምኡ ክንብል ኣለና እም ሶሪ ማለት ፖለቲካ ኣይኮነን እዚ ግን ባዕለ ድዮም ፈልጡ ንሶማሊላንድ ኣፍልጦ ይሃብዋ ሻሕ ይበሉ ላይክ ሪሊ ብኣና ዝግደስ ሰብ የለን ንሕና ብዛዕባ ነፍስና ጥራይና ክንሓስብ ዘለና ሶማሊላንድ እስራኤል ተደልያ ኣፍልጦ ትሃባ ተደልያ ኣይትሃባ ንሶም ግብፂ ካልኦት ዓለማት ይዋገትሉ ንኤርትራውያን ዝምልከት ጉዳይ ኣይኮነን ኤርትራ ከማን ሚት ጌራት ታርስቲ ሪኹም እዮም ሶማሊላንድ ገለመለን ብልፅግና እንደራ ይገብር ከም ዘሎ ጥራይ ትገልጾ እምበር ካልእ ጉዳይ ናይ ዋላ ፕሬዚደንት ኢሳያስ ከማን ከምቲ ዝድላይ ተዛረበሉን እዚ ጉዳይ እዚ ግርም ገበረኻ just let them ባዕሎም ፈልጡ ሶማሊላንድ ሃገር ክኮን ደልያ ትኹን እንታይ ገዲሽካ ሰባት ትርህፀሉን ትሓመሉን ንዓና ዝምልከት ጉዳይ ኣይኮነን እስራኤል በቲ ቦታ ክመፅእ ደልዩ ነቶም ዘፍርህዎም ሓይልታት ይኽፋእ እዮም እስራኤል ከይትመፅእ ፈርሁ እንተኮይኖም ኣብ ግብፂ ፅቡቅ ቤዝ ግብፂ ይኹን ካልኦት ስዑድያ ናብ ኤርትራ ይምፁ ቦታ ይሓዙ ሓንቲ ዘይገብሩ እንተኮይኖም ኤርትራ ግን ሻዕበልካ ትብሎም ዘለካ ኣይኖ እቲ ፖለቲካ ከምኡ ይሰርሕን እዮም ክትብሉና ግን at some point you have to say that ምክንያቱ ሶማሊላንድ እስራኤል ኣትዩ ንዓና ዘምፃልና ለውጢ የለን ኩሉ ሓደናይ ናብራ ቀደምናይ ነቶም ካልኦት ዘሸግሮም ሽግር ዝፈጥረሎም ሓይልታት ይሸገሩሉ እምበር ንኤርትራ ካብ ካልኦት ሃገራት ፍልይ ብዝበለ ዕቱብ ኣሎ እስራኤል ይምፃ ኢራን ኣሎ በቲ so they will have all this kind of ፀገማቶም ንሓድሕዶም ይዛበጡ ንኤርትራ ዝምልከት ጉዳይ ኣይኮነን እዚ ኢንፋክት እቲ መንግስቲ ኤርትራውን ወላ እኳ ዓብዪ ኢሉ እንተዘይበለ ከምኡ ዝመስል ሻሕ በሊልዎም ዘሎ እዩ ንሱ ጉዳዩ ታደቡን ተሃገሩን እያ ተገድሶ ዘላ ኮይኑ ይስምዓና ንክሪኦ ከለኹ ናባና የተፀጋግዕዎ ጉዳይ ካልእኩም ግበሩ እዩ ኣፍኮርስ ግብፂ ይኹን ስዑድያን ኤርትራ ከምኡውን ኣብ መርገፂ ክህልዋ ይደልይዋ እዮም ግን ኣብቲ ናይ ግብፂ ርክብ ዝነበረ እንተሪኢኹሞ ኤርትራ ዘረባ ናታ መግለፂ ናታ ኣብቲ ናይ ዞባዊ ሰላምን ርቃትን ኩሉ እምበር ሶማል ከምዚ ክኾኑ ኣለዎ ሱዳን ከምዚ ክኾኑ ኣለ ኣብ ናይ ሱዳን ዳይሬክት ዝኾነ ስቴትመንት እያ ተውፅእ ኤርትራ ጉዳይ ናይ ሱዳን ጎረቤትናን ብፅሒትናን ስለዝኾነ ፀቅዕናን ስለዝኾነ ኣብኡ ናብ ሱዳን ዳይሬክትሊ ኢንቮልቭ ክትገብር ትፍትን እያ ጉዳይ ናይ ሶማልያ ግን ኣብቲ መጀመርያ ነቲ መንግስቲ ሶማል ክትሕግዞ ፈቲና ድሓር ግን ኤክስ ይቦሞም እዮም ምናልባት ኣይዶኖ ብድሕሪ መጋረጃ ዝስራሕ እንተሎ ኮይኑ ኣነ ብዙሕ ብዛዕባ ሶማል ክዛረባ ይሰምዖምኒ ኣብዚ እዋን እዚ ወላ እውን ምስ መንግስቲ ሶማል ዘሎ ዝረአ ርክብ እውን ንርኢ ኣለና ማለት እዩ ሶ ኣገይን ንዓና ንሳቶም ነቲ ናቶም ናይ ሶማሊላንድ ኣፍልጦ ክቡ ስለ ዝደልዩ ዘለዉ ዝገብርዎ ዘለዉ ሓሸውየ ንዓና ዝፀሉ ከም ዘይኮነ ጌርና ክንሰግሮ ክንክእል ኣለና ባህላያ ንባይ እቲ መረዳእታ ናተይ ናብኡ እዩ ዝኸይድ ካብኡ ናብ ሱዳን ድማ ሱዳን ለንቀነ ሓደ ዓቢ ዘፍርህ ነገር ኣሎ Forces or RSF seem to be preparing for a major offensive against their opponents, the Sudanese Armed Forces or SAF. The target is the city of El Obeid, which has spent much of the previous 3 years under a state of siege. እዚ ኣብ ከተማ አልዕቤድ በሃል ከተማ ለንቀነ ዳዕመ ሰሪ ከቢድ ዝኾነ መጥቃዕቲ ከካይድ ምዃኑ እዩ ዝንገር ዘሎ ከቢድ መጥቃዕቲ ከካይድ እሞ ካብቲ ናይ አልፋሸር ዝገድድ ጀኖሳይድ ክፍፅም ከም ዝኽእል ብዙሓት ሓይልታት መጠንቀቕታ ይህቡ ኣለዉ Should it fall, the fear is that it could become another El Fasher. This is not hyperbole on our part. The UN Commissioner for Human Rights, Volker Turk, specifically name-checked the city in a recent warning about El Obeid. Nor was he alone. The UK Foreign Secretary sounded a similar alarm, as did the government of... So ከም ትሪእዎ ዘለኹም ኣብ አልዕቤድ ሓደ ሓደገኛ ፍፃመ ከጋጥም ከም ዝኽእል እዩ ዝንገር ዘሎ እዚ ኩሉ ንክፍፀም ኣብ ዝዳለወሉ ዘሎ መንግስቲ ኣሜሪካ እንታይ ገይሩ ወይ መንግስቲ ኣሜሪካ ኩሉ ግዜ ደውበል ክብለ ፀልካ ስለ ዝኾነ ወይ እውን ንመንግስቲ ሱዳን ንሰራዊት ሱዳን ኢዱን እግሩን ከኣስሮ ስለ ዝደለየ እንታይ ገይሩ እገዳ ገይሩ ኢዶምን እግሮምን ለኩት ሒዝዎም ማለት እዩ እንታይ ዓይነት እገዳ የብልዕልዮም ገይሩ ለሚሸው እዩ ዲስ ክሳብ ክንደይ ብሩታል ከም ዝኾኑን ደም ዘይብሎም ስርዓታት ከም ዝኾኑ ንክትፈልጡ እዚኣቶም እዮም ማለት እዚ that's why ድማ ኣብ ኤርትራውን ክንጥንቀቕ ኣለና ዝብለኩም ዘሎ because this thing might come to us as well because እዚኣቶም ርክብ ኣለኩም ዝብል ዘረባ ከይመፅእ ስክፍት ኣለኒ ዋሽንግተን እቲ treasury sanctions እዩ ዝብል ዘሎ today the US Department of Treasury Office of Foreign Assets Control እቲ እገዳ ናይ
America ዝገብር ማለት እዩ impose sanctions on 8 individuals and entities linked to procurement recruitment networks that continue to fuel Sudan's devastating civil war between Sudan's armed forces staff and the paramilitary group rapid support forces ብላለ እጂ ኒ ሸመንተ ዝተፈላለዩ ግለሰባትን ትካላትን ኣብ ልዕሊኦም እገዳ አውሪዱ ከም ዘሎ እዩ ዝንግር ዘሎ if I have to show you ገለነራት ነዚ እጂ መን እዮም ቶም ተኣጊዶም ዘለዉ ብመንገዲ target 8 individuals and entities fueling the Sudan civil war ይልወሎ the reason the network provides weapons soldiers to staff army and RSF military ስለዚ ነቲ ኩናት ንክቕፅል ዝሕግዙ ዘለዉ ሓይልታት ኣፅዋር ይኹን ዕጡቃት ሰራዊት ብምግባር ዝሕግዙ ዘለዉ ንክልቲኡ ወገን ንቐፅዕ ኣለና እያ ትብል ታገይ ጌም እያ እዚኣ ሽዑ እንታይ ገይሩ force a 3 months humanitarian truce ናይ 3 ወርሒ ምቁራፅ ናይ ተኽሲ ክገብሩ ድማ እዩ እቲ ዕላማ ብወገን ሱዳን ንመን ቀፂዖም ኣለዉ ረእዩ ታማክ ዝበሃል ሱዳን a front company used to import explosives for the south aerial bombs እዚ ካምፓኒ ታማክ ዝበሃል ማለት እዩ ብነፈርቲ ነቲ ቦምባታት ነፈርቲ ናይ ሱዳን ገይሮም ዝጥቀምሉ ነተን ቦምባታት ዝገዝእ ትካል ናይ ሱዳን ኣፅዮም ኣለዉ ነፈርቲ ከይጥቀሙ ማለት እዩ ሓደ በሉለይ SPL Energy India ዝበሃል an explosive manufacturer that sent to 200 plus shipments to the south ስለዚ ነዛ ካምፓኒ SPL Energy ትበሃል ካብ ህንዲ ነዚ ነገራት እዚ ናብ ሱዳን ትሸይጥ ዝነበረት ካምፓኒ ንዓዓው ንገዳ ገይሮም ላለዉ Ports Engineering Sudan imported uniforms, weapons and ammunition from the UAE and Turkey. ነዚ ናይ Ports Engineering ዝበሃል ናይ ሱዳን ድማ ክዳውንቲ ይኹን ዩኒፎርም ናይ ወታደራት ኣፅዋር ከምኡ ድማ ተተኳሲ ካብ ኢማራትን ካብ ቱርክን ዝገዝእ ዝነበረ ንዕውን ኣጊና ያለና ይብላሉ key figures ታሪክ ሁሴን መሐመድ መደኒ ታማክ ማኔጅመንት ዳይሬክተር ማለት እዩ ስለዚ ሰራዊት ሱዳን ሓድሽ ኣፅዋር ንኸይገዝእ ኣሳሪ ዝኾነ ስጉምቲ ዝወስድ ዘሎ ብዙሓት ክኢላታት ከም ዝበልዎ ድማ እዚ ዘባል ዝኾነ ስጉምቲ እዮም ዝወስድ ዘሎ ምክንያቱ እቲ ኣብ ልዕሊ ዳዕመ ሰረቅ ዝወርድ ዘሎ ስጉምቲ ንኣብነት RSF ከብወገን RSF ንመን ሃሪምና ይብሉ ታለንት ብሪጅ እንደገለመለ ፓናማ ፓርት ኦፍ ትራንዚሽናል ኔትወርክ ከምዚ ካብ ፓናማ ይኹን ካብ ኮሎምቢያ ሰራዊት ናብ ሱዳን ዝሰድድ ዝነበረ ዝበልዎ ትካላት ዓፂና ይብሉ መብዛሕትኦም ቶም ዕጡቃት ሓይልታት ግን ካብ ኣፍሪቃ ዝመፁ እዮም ቶም ካብ ፓናማ ኮሎምቢያ ዝመፁ ዓፂና እዮም ስለዚ ኣብ ሱዳን ካብ ኢትዮጵያ ዝመፁ ዘለዉ ወታደራት ይኹኑ ካብ ካልእ ዝኽልክሎም ሓይሊ የለን ካብ ጫድ ዝመፁ ዘለዉ ካብ ሰንትራል ኣፍሪካን ሪፐብሊክ ካብ ደቡብ ሱዳን ዝመፁ ዘለዉ ወታደራት ይኹን ሎጂስቲክስ ዝትንክፎ ኣካል የለን ስለዚ ንሱዳን ኩሉ ትክገዝኦ ዝኽእል ዓፂኦም ነቲ ዳዕመ ሰረቅ ግን ዘይጠቕሞም ትካላት ዓፂኦም ከመይ ገይሮም ዓለቕ ከም ዝፃወቱ ዓለቕ ዝኾነ ኣካይዳናቶም ብግልፂ የርእዎም ኣለዉ ህዝቢ ሱዳን ድማ ክምክት ጥራይ ዘለዎ this is going to be very hard for them እዚ እቲ ንዘበናት ኣብ ልዕሊ ኤርትራ ዝወርድ ዝነበረ እዩ ናው ኤርትራውያን መሳኪን ስለ ዝኾንና ፈተውቲ ዝገሄር ስለ ዝኾንና ናይ ካልኦት ድማ ሕማቕ ብናይ ካልኦት ሕማቕ ድማ ዘይንስሓቕ ስለ ዝኾንና እምበር ዑመር አልበሺር ኣብ ዝመርሓሉ ዝነበረ ሃገር እታ ሱዳን ካብዚ ዝገድድ እገዳ ክወርደና ከሎ ይስሕቁ እዮም ነይሮም ምስ መለስ ኮይኖም እንጆይ ይገብርዎ ነይሮም እዮም ቺርስ ይበሃል ነይሮም እዮም ሰንዓ ፎርም ገይሮም ድማ ኣሜሪካ በፅዋርን ብካልን እገዳ ገይራተላ ንሕና ድማ ዝኾነ ይኹን ናብቲ ሃገር ከምዚኣቱ ጌርና ንዕፀዋ ኢሎም ካሶም ተማኺሮም እዮም ኤርትራ ድማ ቡጌራ ክድምሰስ እያ ኤርትራውያን ስደተኛታት ድማ ኣብ ሸገራብን ኣብ ገለን ምፅእ ምስ በሉ ኩሉ ነገር ክንገብረሎም ኢና ስለዚ ንኩሎም ዩኤናትን ገለመለን ኣትዮም ድማ ንኤርትራውያን ፋሕብትን ንክብሉ ኣብ ኤርትራ እንተወሓደሲ ኣብ ኤርትራ ተቃዊሞም መንግስቲ ንኸይቅይሩ ድማ ክንበታትኖም ኢና ክቃወሙ እውን ኣይነፍቅደሎም ኢና ውዳበ ንክገብሩ እውን ኣይነፍቅደሎም ኢና ምክንያቱ ክበታተኑ ስለ ዘለዎም እዚ እቲ ብኣካል ዝስራሕ ዝነበረ እዩ ዝኩሉ መንእሰይ ንኣብነት ንሻዕብያ ወይ እውን ንመንግስቲ ኤርትራ ንምቕያር ኣጀንዳ ነይርዎም ተዝኸውን ኩሉ እዚ መንእሰይ ዝመፅእ ዝነበረ ወታደር እዩ ነይሩ ሓጢቕኩምሲ ኣንፃር ሃገርኩም ገለ ተቃለሱ ገለ ንበልዎ ነይሮም ፍፁም ኣይደልዩን እዮም ነይሮም ስለምንታይ እቲ ሃገር ክትመውት እምበር መንግስቲ ምቕያር ኣይኮነን ነይሩ ትገይ እዚኣ ክትርዳእኩም ክትክእል ኣለዋ ኢንፋክት ኣብ ትግራይ ክቃለሱ ንዝፈተኑ ዝገበርዎም ብዙሕ ኢንተርቪዋት ኣሎ ከይድኩም ስምዑ ክቃለሱ ኣይደልይዎም እዮም ነይሮም ክወዳደቡ ይደልይዎም እዮም ነይሮም ፋሕብትን ከኣትዎም 30 ዝኾኑ ዕጡቃት ሓይልታት ክኾኑ ፈዲኹ ነፍሲ ወከፍ ሰበብ ብቁሾት ክመቓቐል ስለምንታይ ሃገራዊ ውዳበ ንክፈርስ ከም ሃገር ንኸይንሓስብ ኣብ ፀቢብነት ንኽንነብር እሱ እዩ ነይሩ እቲ ዕላማ ከምኡ እንድሕር ኮይኑ ድማ እቲ ሃገር ፅባሕ ንጎ ዝሓልየላ የለን ሬጂም ቼንጅ ኣይኮነ ነይራ ብኤርትራ ነቲ ሃገር እዮም ከጥፉ ሓሲቦም ነይሮም
ስለዚህ ጽቡቅ ጌር ክበር halkum ክኸላሎ ዝኻጂ ከም ትሪዎ ዘለኹም ሱዳን ውን ኣብ ፈተና ሱዳን ኢልካ ዝሕሰብ ዘረባ ክፈርስ እዮም ዘልይዎ ዘሎ ሱዳን ክትፈርስ እያ ትድለደላ እቲ መንግስቲ ሱዳን ሰራዊት ሱዳን ሲ ናይ ሓደ ጉጅለ እዩ ንሃገር ኣይውክልን እዮም ዝብሉካ ዘሎ so this is unheard of ዝግን ኣብ በዓል ሱዳን ይምበር ኣብ ኤርትራ ድሮ ዝገበሩና ዝነበሩ ኩነታት ስለ ዝኾነ ሕጂ ግን ናብ ካልኦት ሰጊርሎ ብዙሓት ሓይልታት ንኣሜሪካ ይኹነቶም ኤውሮጳ ሕልናኹም ተመሊስኩም ገለ ግበሩ ይብልዎም ኣለዎ ግን ኣብ ጅባ ኢማራታት እዮም ስለ ዘለዉ ከም ትሪእዎ ዘሎም US UK one stop UAE support Sudan RSF by tiptoeing around it ስለዚ ንኢማራት ጠጠው ከብልዋ ድሌት የብሎምን ተበግሶ የብሎምን ሸውሃት የብሎምን እንታ ጉዳይ ድማ ከም ትሪእዎ ዘለዎም ab waxa salasana 16 Rwanda's entire military for backing proxies in Congo. The exception, despite the RSF being accused of genocide in Sudan, the US remains hesitant to punish the United Arab Emirates for allegedly arming them. فللي راي ويبلك مالو رواندا نتي M23 تبعيل زفلت بتوجج لا اب DRC برصع من قصاصات زغبر زنبره اور حسلسنا اذا عمت زي ኣብ DRC ምስቲ መንግስቲ ነታ ሃገር ክቆፃፀርዋ ስለ ዝደልዩ ዘሎ ንሩዋንዳ ከውፅዋ ስለ ዝደለዩ ንመራሕቲ ናይ ሩዋንዳ ከቢድ ዝኾነ ገዳ ኣውሪዶምሎም ምንታ ነቲ M23 ጠጠው ከብልዎም ዳዕመ ሰሪዕ ግን ሙሉእ ብሙሉእ ብካልእ ሓይሊ ብኢማራት ዝድገፍ ምዃኑ እናፈለጡ ከለዉ ሳብ ሕጂ ኣንፃር ኢማራት ዝኾነ ነገር ክገብሩ ይክእሉን እዮም ስለዚ እቲ ዳብል ስታንዳርድ ካብ ማዕዶ ካብ 1 ኪሎ ሜትር እዩ ዝጨንዋካ እቲ ኩነታት ናቶም ማለት ክሳዕ ክንደይ ዓመፅን ዓለቁን ከም ዘሎ ኣብዚ ይኻትር ማለት እዩ the reason the UAE viewed as too powerful and a vital partner in other regional issues like Iran leading to the symbolic rather than meaningful pressure ስለዚ ኢራን ኢማራት ኣዝያ ኣገዳሲት ስለ ዝኾነት ከማን ከፀባብቑ ኢሎም እዮም ዶናልድ ትራምፕ ብውልቁ ዝተታሓዘ ስለ ዝኾነ ኣብ ብዙሕ ረብሓ ስለ ዘለዎ ስለዚ ንሓዋሩ ድማ ድሕርቲ ካብ ስልጣን ምውራዱ እውን ኣነ ካብ ናተ ገምጋም ዶናልድ ትራምፕ ኣብ ዝመፁ ዘሎ ናይ ፕሬዚደንታዊ ምርጫ ዴሞክራትስ ተታዓዊቶም ኣብ ኣሜሪካ እውን ከይቅመጡ ይኽእል እዩ ምክንያቱ ብዙሕ ገበናት ኣሎ ከፀልልዎ እዮም ስለዚ ናብ ኢማራት ወይ ናብ ገለ ክሃድም ይኽእል ክኸውን እዩ ሜይቢ ምስ ፑቲን ፅቡቅ ዝምድና ዘለዎ ናብ ራሻ ክሃድም መደብ ህልዎ እየ ዝብላኒ ቢካዝ ኣብ ኣሜሪካ ኮፍ ከም ዘይብል እውን ክገብርዎ ይኽእሉ እዮም ብዙሕ ሽግር ከምፅእሉ ስለ ዝኽእሉ ኣብ በዓል ኢማራት ድማ ብዙሕ ኢንቨስትመንታት ናቱ ናብኡ ዝገብሮ ዘሎ ኣሜሪካ ከይተረኻኽበሉ እውን ድመስል እዩ ስድራ ቤቱን ደቁን እውን ብብዝሒ ናብዚ ኢማራት ገጾም እዮም ዝኸዱ ዘሎ ስለዚ ኣንፃር ኢማራት ክኸይድ ብውልቁ እውን ኣንፃር ረብሑ እዩ so the reason the US viewed as too powerful ቀፂሉ ድማ ነቶም ኮሎምቢያውያን ዶ ካልኦት ዶ ዝገብርዎ ዘለው ሽማዊ ገዳ እምበር ትርጉም ዘለዎ ገዳ ኣይኮነን ነቲ ኩናት ድማ ክቕይሮ ዝኽእል ከም ዘይኮነ እዮም ዝነግሩ ዘለው ስለዚ ሱዳን ኣብ ከቢድ ፈተና ኣላ እዚ ሕጂ ዝመፅኦም ዘሎ ኩነታት ድማ ኣምላኽ የትሕኖ እቲ ኣብዚ ዕቤት ክግበር ዝበሃል ዘሎ ኩናት ካልእ ሽግር እውን ክፈጥር ከም ዝኽእልን እቲ ዳዕመ ሰሪዕ ድማ ብዙሕ ኣፅዋራት ሒዙ ኣትዩ ዘሎ ኣብ ኣቐዲመ እውን ኣርየኩም ነይረ እቲ ዝጥቀመሉ ዘሎ ቴክኖሎጂን ኣፅዋራትን ክትሪኦ ከለካ ሲሪየስሊ ቀሊል ዘይኮነ ድጋፍ ከም ዘለዎ ኢኻ ትግምግም they really have state of the art weapons እዩ ዘለዎም ምዕቡል ዝኾነ ወታደራዊ ዓቕሚ ከም ዘለዎም ምክንያቱ ናይ ሰሓራ ኩናት ስለ ዝኾነ ኣብ ሰሃራ ታንክታትን ገለን ከየድልየካ ክእል እዩ ኣርመርድ ቪሄክልስ ንከቢድ ዝኾነ ኩነታት ክፃወራ ዝኽእላ ሓያል ዝኾነ ሞቢሊቲ ፍሌክሲቢሊቲ ከርእያ ዝኽእላ ኣብ መኻይንን ከምኡ ድማ ካበይ ኣምፅኦሞ ኣዝዩ ገጅፍ ዝኾነ ወታደራዊ ቅልፅም እውን ሒዞም ኣለው ኣይበገሬው ናይ እዚ ኮነ ሶሪ እንተ ተረኺበ ከም ፃልኩም ሓንቲ ነይረ ናይ RSF ሓይሊ ደርኢ ግን ሕጂ ረኽብኳን ኣለኹ ዝኾነ ተረኺበ ከም ፃልኩም ከመይ ዝበለ ዌፐንስ ብሙሉእ ናይ ደገ ሓይሊ ርኢ ከተብሎ ከለካ ካብ ደገ ዝመፀ ምዃኑ ዘየጠራጥር ኣፅዋር እዮም ሒዞም ዘለው ባት at the end of the day RSF is here ደገፍ ናቱ ዘከራኽር ኣይኮነን መን ይድግፎ ኣሎ ምስ መን ደው ኢሉ ኣሎ እንታይ ዝረክብ ዘሎ درجة ممزحتهم ريهم ملوجن ولا حدا دبلي يلن ندعم السرق إن شاء الله هنحزمه في كل لحظة زي ريوة زي مخاين زي بأفريقيا صحت الري كم زين مخاين كم زين لك مخاين كال حبر زلون إمارات نيتوبيان بلتقنا جيفتي بومنيرم أب حرق النيات يرب شونان يرميم سلزي تن حبرنا تندما مستي بوتان هيتوج بز زعمد يوم جرم منزلو سلزي ري وزي تدعم سرق زي دعم سرق بعلو سريع هو وين بناتو ولوجيستيكس يمتص الله نزل لك
ማንም ሰብ ከኣምና ይክልኒ እዩ ስለዚ ከም ትሪእዎ ዘለኹም ቀሊል ኣይኮነንቲ ምድላዋት ዝግበር ዘሎ እዚ ኩናት እዚ ድማ ብባዕሎም እውን መጠንቀቕታ ሂብለው ንህዝቢ ዓብ ሓደጋ ከውርዱ ከም ዝኽእሉ ኣገይን ኩሉ እዚ እንተሪኢኻዮ ቀሊል ዘይኮነ ኩነታት ኢና ንርኢ ዘለና ብሓፈሻ እቲ ዞባና ናብ ክብድ ዝበለ ደረጃ እዩ ዝኸይድ ዘሎ ንኤርትራ ካሚ ይውዕሉ ኣለዉ ግን ግደ ሓቂ ምስ ኤርትራ ዘተሓዝ ብዙሕ ነገር የብሉን ግን ኤርትራ መውዓሊቶም ስለ ዝኾነት ንመለስ ናብ ህወሓት ዝብልዎ ዘለውካ ሰሞኑን በተደጋጋሚ አንድ ጉዳይ ሲነሳ ነበር። እሱም በኢትዮጵያ የአሜሪካ አምባሳደር የሆኑት ኤድዊን ማሲንጋ ወደ ትግራይ ይጓዛሉ የሚል ነበር። በእርግጥም ከባለፈው ሳምንት ጀምሮ ነበር ይህ መረጃ ሲሰራጭ የነበረው። በእርግጥም አምባሳደሩ ፕሮግራም ነበራቸው ለመሄድ በተደጋጋሚ እየተራዘመ የመጨረሻ እንግዲህ ትናንትና ሐሙስ ነበር ሊሄዱ የነበረው። እንደውም ትናንትና ሐሙስ እንደሚሄዱ በተረጋገጠ ሁኔታ ፕሮግራም ተይዞ እንደውም ይሄ አድቫንስ ስታፍ የሚባሉ አሉ። ለምሳሌ መስል አለባቸው እንታይ እዮም ዝብሉ ዘለዉ እቲ ኣምባሳደር ናይ ኢትዮጵያ ናይ ኣሜሪካ ብኢትዮጵያ ዘሎ ንትግራይ ከይዱ ምስቶም መራሕቲ ናይ ትግራይ ክላዘብ ምዃኑ ይንገር ነይሩ እዩ። እቲ ክግበር ተሓሲቡ ዝነበረ ካብ ግዜ ናብ ግዜ እናተመጠጠ ፀኒሑ ኣብዚ ሕጂ ክኸይድ ከም ዘይኮነ ወሲኑ ኣሎ። ነቲ መገሻ ሰሪዝዎ ከም ዘሎ እዩ ዝንገር ዘሎ። እቲ ምክንያት ዝብልዎ ዘለዉ ድማ ካንስልድ ዲፕሎማቲክ ሚሽን US Ambassador Erwin Masinga's highly anticipated and repeatedly postponed trip to Mekelle, Tigray, scheduled for Thursday, was officially cancelled despite advance embassy security and transport teams already arriving on Wednesday. ስለዚህ ወላ እኳ ፀጥታ ናቱን ሴኪሪቲ ናቱን ናብ ትግራይ ከይዶም ተነበሩ መገሻ ናቱ ተሓሲቡ ዝነበረ ካንስል ከም ዝኾነ እዮም ዝነግሩ ዘለዉ ናብ መቐለ ምስቶም መራሕቲ ክራኸብ ዝሓሰቦ ምክንያት ናይቲ ብስራዝ ናይቲ ኣካይዳ ናቱ መገሻ ናቱ ዝብልዎ ዘለዉ ድማ primarily triggered by the dispute over who the ambassador would meet. The ambassador ሲ ናብ ትግራይ ከይዱ ሲ ንመን ከም ዝረክብ ስለ ዘይተሰማምዑ እዩ ንሱ እቲ ኣምባሳደር ከምኡ ድማ እቲ ኢንተርናሽናል ኮሚኒቲ ንሱ ክረኽቦ ዝደሊ ዝነበረ እቲ ኢንተርናሽናል ኮሚኒቲ ሪኮግናይዝድ ኢንትሪም ጋቨርንመንት ብዓለም ለኻዊ ኮሚኒቲ ተቐባልነት ዝነበሮ ብፕሬዚደንት ሌውተናንት ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ንሱ እቲ መንግስቲ ንዑየ ክረክብ ይብል ነይሩ። እንተ ሕጂ ኣብ ትግራይ ዘሎ መንግስቲ ብህወሓት ዝምራሕ ብዶክተር ደብረፅዮን ድማ ዝምራሕ ዘሎ እዩ ዘሎ እቲ መንግስቲ። ስለዚ ናብ ትግራይ ከይዱ ምስ ዶክተር ደብረፅዮንን ምስ ህወሓትን ምስ ሓድሽ መንግስትን ምርኻብ ማለት ኣፍልጦ መሃብ ክኸውን ስለ ዝኽእል ነቲ ክኸውን ዝኽእል ርክብ ትርጉም ክህልዎ ይክእልኒ ብምባል እዚ ድማ ክንድምንታይ ኣብ ጎኒ ኣቢ ከም ዘሎ እዚ ኣምባሳደር በዚ ዘረጋግፀልካ you know it's not your business ትግራይ ክልል እዩ ብዝመስሎም መንገዲ ድማ የመሓድሩ ኣለዉ ብድሓቂ ባይቶ ኣለዎም ገለ ኣለዎም እንዲኻ ትብል ባይቶ ናቶም ሲ እንድሕር ወሲንዎ ኮይኑ መን ኮይኑ እቲ ናይ ኣምባሳደር ናይ ኣሜሪካ ኣብቲ ናይ ጉዳይ ናይ ትግራይ ክሳዕ ክንዱ ሓላፍነት ክህልዎ ዝፍትን እቲ ናይ ዩኤን ሸምጋሊ እቲ ኦባሳንጆ እኮ ምስ መራሕቲ ናይ ህወሓት እዩ ተራኺቡ። ስለዚ ንስኻ ከይድካ ሰላም ከተምፅእ እንተድሕር ደሊኻ ኣብ መንጎ እቲ ኣብ ትግራይ ዘሎ መርሕነትን ኣብ ብኒቱ ኩናት ክግበር ዝበሃል ዘሎ ምስ ወዲ ወረደ ተራኺብካ ጠጠው ከተብለ ትኽእል ኩናት የለን። ስለዚ ክንዲ ምንታይ ነገር ምፅሕታር ሞያ ከም ዘለዎምን ጥበብ ከም ዘለዎምን ኢኻ ትርኢ። ስለዚ again they are going to make this a movie ካብቲ ዘሎ ኩነታት ማለት እዩ። The security threat pretext rather than issuing a direct refusal to host the ambassador, TPLF's leadership stated they would not assume responsibility for a security issue the delegation might encounter. A diplomatic maneuver interpreted by the embassy as a clear denial of consent and lack of willingness. بخالد ما يبلو بوقا بيلوم واحد مرحته واحد سي ني دحنتن صتا نايتي لوخ ناي امريكا كو حزخل صتا واق ما خمزي يبلوم نجيروم نيروم زدما مخنيات مفتار يبلو حكم ابي احمد بدرونات متين تهرموسي هو حد جيروم من تبلغ انت يفلطو ناتكا دحنت بعل خدا حلو مساخا زلو تغربيت كامسيو ولي انت قدي في كابزي نابانا كحميو اي تصقمو ما يكون سلازي نحنا اقمي بلان كبلي يقوليم معناتو النجر ون كفطروا لهم سلاز غولو بعلو ولا ون بعلو نامص خلو بتحار هريمو هو حد كم زغير انه ون كبلي يقوليم سلازي نساتهم دما تزبلو زلو قد حقتي امريكا زبال كند منتاي نتو كنتات نا ايثيوبيا كم مصاوت كارد غير وسيدو هم زلو بزي خاطري so the US agenda and started warning. So the ambassador's mission from Washington was not
a standard reconciliation meeting. It was intended as a strict warning to peace spoilers. The US aimed to demand an end to destabilizing activities and threaten escalating consequences, including asset freezes and extended visa restrictions targeting officials and their families. ስለዚህ ብሓፈሻ እቲ ኤምባሲ ናይ ኣሜሪካ ንህወሓት ራይ ከእምፅ ዓለቕ ክገብር ንበይኖም ኣፀጊዑ ከፈራርሆምን ክሃርሞምን ይደሊ ከም ዘሎን ንሳቶም ድማ ነቲ ኩናትን ወረ ኩናትን ዝፅሕትር ዘሎን ህዝቢ ትግራይ ድማ ብዕፅዋን ክባን ዝሃርም ዘሎ ኣብይ ኣሕመድ ኣብ ዙርዩ ከሎ ንዑ ሓንቲ ቃል ከይበለ ሓንቲ ከይገበረ ልክዕ ከምቲ ኣብ ሱዳን ዝፃወትዋ ዘሎ ዓለቕ ኣብ ልዕሊ ናይ ተጋሩ ድማ ዝግበር ዘሎ ዓለቕ እዮም ዝርዩ ዘሎ again ብሕማቅ ናይ ካልኦት ክንስሕቕን ክንሕጎስን ኣይንደልና ግን ኢት ሸናሕት ፀናሒ ዝብልዎ እዚ እዩ ህወሓት ን20 ዓመታት ኤርትራ ከም ዝኸጋጥማ ከሎ ይስሕቁ ነይሮም እዮም ሎሚ ግን እቲ ኣሜሪካን ንዘበናት ሸይሸይ ዘብሎም ዝነበረ ኣብ ልዕሊኦም ከም ገበል ተጠቕሊሉ ከም ኣንሰለት ተጠቕሊሉ መፂዎም ኣሎ ሄንሪ ኪሲንጀር ዓብይ ዲፕሎማት ናይ ኣሜሪካ ዝበሃል ዝበሎ እንታይ እዩ ሕጂ ህወሓት ኣብ ባይታ የጋጥሞም ኣሎ ኣሜሪካ ክትፈትወካ ኣሜሪካ ክፀላእካ ሽግር እዩ ኣሜሪካ ክትፈትወካ ግን ቀታሊ እዩ ዝበሎ ብህያው ኣብነት ኣብ ህወሓትን ወላ እውን እዚ ሱዳን በዓል ቡርሃን ኣብ ኣብርሃም ኣኮርድ ሲእትዮሞም ካብቲ መጀመርያ ኡፍ ኢሎሞም እዮም ንዑመር ኣልበሺር ከኣልኢሎም ኡፍ ኢሎሞም እዮም ሎሚ ተሰልቢጦም እንታይ ገብርዎ ኣለዉ ካ ትርእይዎ ኣለኹም ስለዚ ኣሜሪካ ቀሊል ሃገር ኣይኮነን ግን ከዓ ምስ ኣሜሪካ እንተዘይተረዳዲእካ ድማ ዘለካ ፀገም እውን ቀሊል ኣይኮነን ስለዚ ምስ ኣሜሪካ ጥንቃቐ ዘለዎ ዝምድና ክህልወካ ጥራይ እዩ ሰብ ዘማኽር ምክንያቱ ንኣሜሪካ ተፀቢእካ እውን ጥዑሚ ሂወት ከም ዘየለ ብዙሓት ሓደ ግዜ ከም መመሰልን ኤርትራ እዮም ዝገብሩ ምክንያቱ ኤርትራ ንባዕላ ብኣሜሪካ ክንደይ በደላትን እንቅፋትን ፀገምን ከም ዝወረዳ እውን ምዝካር የድሊ ኢትዮጵያ ዘሎ ሽግር እንታይ ምኳኑ ትፈልጦ እያ ኣብ ትግራይ ዘሎ ምክንያቶም እንታይ እዩ ትፈልጦ እያ ትሕዚ ዝገብርዎ ዘለው ውዕል ሰላም ፕሪቶርያ ካብ መጀመሪኡ ጀሚሩ ምስ ኤርትራ ዝኸድዎ ዘለው ፅምዶ ኢሎም ብትግርኛ ስለዝኮነ ኣይሰምዕዎን ኢሎም እዮም ዝግምቱ ናይ ሻዕብያ ሓደ ኣሰራርሓ ኣለዎ ብትግርኛ ኣሜሪካ ስኡል ቆለት የብላ እሞ ብእንግሊዝኛ ክኾን ከሎ ግን ቁጥብ ብዝኾነ መንገዲ ብዘይጓነፅ መንገዲ እዩ ዝገብር እሳቶም ግን ዋላቲ ብትግርኛ ሳቡ ዋላስ ብእንግሊዝኛ ሳውፃዮ ኩሉ እዮም ዝብይዎ ሕዚ ኣሻቂሉና ኣሎ ኢሎም ብእንግሊዝኛ ውፅኦም ኣለዉ እታ መግለፂ ሪኢኻ እትኾንካ ናይ ሕወሓት ኣሻቂሉና ኣሎ እያ ትብል ኣብ ህዝቢ ዝገልፅዎ ዘለዉ ብትግርኛ ግን ኣሻቂሉና ኣይኮነን ሻዕብያ ክንደይ ዕደራታት ከምዚ ሓለፈ ንኤርትራ ስታይለ ገይርዋ እዩ ዝብል ነገር ልዕሊ ኤርትራ ድከታ ዝኣተወት ሃገር ደላ እያ ልዕሊ ኤርትራውያን ዝተበተነ ህዝቢ ደሎ እዩ ኤርትራውያን ናይ ምስራሕ መንፈስ ፀገም ዘለዎም ሰባት ኣይኮኖም ንእሽተይ ሃገር ብዙሕ ፀጋታት ዘለዋ ሃገር እያ ሰላም ዘለዎ ናይ ህዝቢ ዝሓሊ መንግስቲ እንተዝረኽቡ ነይሮም እዛ ንእሽተይ ሃገር እሞ ከዓ ኤርትራውያን ሃገሮም ንምልማዕ ዘለዎም ተበግሶ ኣብ ሓፂር እዋን ተቕየር ሃገር እያ ኣብይ ኣለዉ እሳቶም ዘዝተወለደ ካብ መስዋእት ይወፁ ሕዚ ንሕና ሰብዖም ኣለና እንዲኦም ድሕሪ 83 ዝተገለፀ መግለፂ ነይሩ ሕዚ መንእሰይ ንዓት ስዋእ ተባሂሉ ንዓት ተጋድል ተባሂሉ በደንብ ገይሩ ዝገልፆ ስዋኣ ዝወደቕሉ ኣልምዕ እዩ ዝብል ኣልምዕ ስራሕ ተምሃር እዩ ዝብል እሳቶም ግን ናይ ትማሊ እናገበሩ ሎማ ኣንቲ ውንቲ መስዋእቲ ክንደይ ሃገራት ገጢሙሉ ሰብ እዚ ጎረቤት ጥራሕ እውን ከይኮነ ናብ ዲሞክራቲክ ኮንጎ ኣትዩ ናብ ናይ የመን ዘሎ ኩነታት ኣትዩ ኣብ ሊብያ ንመንኸትሎ ቅድሚ ዝነበረ እዚ ፕሬዚዳንት ዝነበረ ንዕኡ ንምክልኻል ናብኡ ኣትዩ ሰብ ኣብ ዝኾነ ነገር መፃወት ኣይኮንካ ትገብሮ እኮ ዝኾነ ነገር መቸም ዘርከበ እንዲያ ኣብ ኤርትራ ኣፉ ክመጣጥጥ ንሪኦ ዘለና ግን ዘረባን እቲ ኩነታትን እንበይን እዩ ካልእ ነዚያ እውን ክንሪያ ጋር ቆይታ ያደረጉት ሌተናል ጀነራል ጻድቃን ገብረትንሳኤ ወጣት ለመሰብሰብ ያደረጉት እንቅስቃሴ ህብረተሰቡም እምቢ ብሏቸዋል ወጣቱን አንቀበልም ብሏቸዋል የቻለው ወደ አዲስ አበባ ይመጣል በአውሮፕላንም በአውቶቡስም ባገኘው መንገድ ያልቻለው ደግሞ በየበረሃው ሰፍሯል የተመኙትን ያህል ወጣት አላገኙም ያውም ከሻዕቢያ የባሰ በጣም ድራኮኒያን የሆነ ህግ አውጥተው ሊያስገድሉት እየሞከሩ እያሉ እዚ ኸ ከም ትሪእዎ ዘለኹም ንህወሓት ኩሉ ግዜ ሓደጋ ምስ ወረደ እዩ ፍቅዱ ሚድያታት እናዞሩ ህወሓት ግዱድ ዕስክርና ተኣታትዩ ንመንእሰይ ይብትን ኣሎ እናበልካ 10 ግዜ ፈኸራን ተህዲድ እናገበርካ ነቲ ህወሓት መሊሱ ከም ዝዋጠርን ከም ዝሽገርን ምግባር ኣካል ናይቲ መዓልታዊ ዝውዕልዎ ዘለዎ ኣጀንዳ ኮይኑ ዘሎ መርኣያ ናይ ዝብልዎ ዘሎ እንተሪኢኻዮ ሓደ ነገር ከርየኩም እየ ቢካዝ እዚ ጻድቃን መቸም ነቶም ህወሓት
كتصللهم وينعم نمدخام نعم نمدفع نمودة تعدلي زيايلو لوميا متشات النزال لايلي مسيزلو European Union مجلس وزيلو لك كلاتهم يوم تسلبيت أمام زلو I think ما تجمت هو حد كل سبي تسلبيت وزلو European Union تايلو says that the defunct TPLF violated the Pretoria Peace Agreement through military conscription and interim regional administration Ulster. أوروبا عبرتي مجلس وزيوسي هو حتى نوع بريتوريا زفرسون السيو بتحدى قدود اسكرنا بمجمر بتخالد ما نتجزي أو من محدار بمفراسو نتي وعل بريتوريا هو حتى يفرس ويبلو أمريكا نعم تونجل الله أوروبا عبرتي ونجلو مالو سلزي the whole system is against them. This might be the trigger. زيا تا أنكو تترفم حجك على سمخانة كلا مرات يلن مهدمي يلن مواصع يلن كم تا مقبي زبلا تاقمت وكان حنا غلاينا وي بنتيسنا ياكن وصينا يتحطو again تاريخ يزد الجم زلو متى نتيجة زقبرولو متأنو قالسي زموت يزمسلم زلو متى نتيجة زقبرولو متأنو قالسي قديتا كم زخوني يوم زقبرو زلو غير دوني زل you're just leaving no option for the people واحد من رجعت قد فلومني خزلا كك على سترة ياخد كبرم زلا سلازي كك على سقايم هو حد ما عايش يكون عمتها تمكر زلومين فانو انتاي قبرو لا يريلو سلازي لك كم تفانو مكيت وزلو ابي احمد من فانو محلاف سينو زلو هو حد كفانو اذا حمق وتهدر عمي بلومن اصوار يبلومن كفانو صبيقهم كم زحشو نفسهم يفلطوا جنرالات اللو مرحنات اللو الزن كوماندن زلو سراويت وهدد اللو سلازي شنك سعر زي كاله نفانو كسعر زي كاله نو واحد بينهم كسعره ميل كاز قمت هيكون مهنيات هو واحد قطع ركب سير تراون زلهم يوم سلازي كبير تراون انتس بوقعي انتس بحبو حاجز كم زرخ بيفلط يوم فلوت يزي ما تنفس نجر كبير تراك رغبهم زغلو ردوا كل سبز فلط نجر يزي حدش نجر يلا سلازي اذا قد دايزيا كيدا ناب منتاي كتعطو كم تغل نمجمعات كبيرة مثلاً ስለዚህ እቲ ኩነታት ምስ ፋኖ ዘሎ ይርይዎ ኣለዉ ምስ ካልኦት ሓይልታት ዝግበር ዘሎ ይርይዎ ኣለዉ ከይተበገሱ ክድህልዎም ስለ ዝደለዩ ዝኩሉ ኩነታት ንሪኦ ዘለና ከይተበገሰ ክድህልዎ ስለ ዝደልዩ ዘለዉ እምበር ፋኖ ኣረብሪብዎ ዘሎ ሓይሊ ሕጂ ብፍሉይ ብልፅግና መፅዩ ክቕይሮ ዝኽእል ነገር ክህሉ ይክእልን እዮም ዝብሉ ንትግራይ ክገብሮ ዝኽእልን ከውድቆ ዝኽእልን ሓይሊ ክህልዎ ይክእልን እዮም ዝብሉ ዘለዉ ስለዚ ኣጋይን ማሕበረሰብ ዓለም ንኤርትራ ክዓክተሎም ንኤርትራ ክኣስረሎም ተተኻይሉ ድማ እገዳ ከውርደሎም ይደልዩ ኣለዉ ኩሉ እቲ ፃዕሪ ድማ ናብኡ ዝገፁ ዝኸይድ ዘሎ እዩ እንተ ኤርትራ ብዛዕባ እዚ ጉዳይ እዚ እንትርፎ ናትኩም ናይ ኩናት ጎስጓስ ንሕና ኣብ ኩናትን ኣብ ከምኡ ዓይነት ኣጀንዳን የለናን እዮም ዝብሉ ዘለዉ ኤርትራ ብርግፅ ኣብ ከምዚ የለናን ምሳኻትኩም ይብልዎም ኣለዉ ሕጂ ናብ ኤርትራ ክንሰግር ኢና ቀሊል ዘይኮነ ኩነታት ስለ ንርኢ ዘለና ምንካእ ማለት ንብዙሓት ኣማይ ተሽሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ ጥንቃቐ ዘድልዮ እዩ ሕዚ ከዓ ናይ ሕጋውነት ፀገም እውን የለን ኣብ ትግራይ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪካዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብዚ ዓዲ ዘለዎ ከዓ ቲፒኤልኤፍ ሕወሓት እዩ ሕወሓት ኢልካ ምዝራብ ዘኹርዕ እዩ እምበር ንትግራዋይ ዘሕፍር ነገር እውን ኣይኮነን ከም ሓወልቲ ኣክሱም ክንንከባኸቦ ዘለና ኦርጋናይዜሽን እዩ ዋላ ኣብ ዝኾነ ፖለቲካዊ ውድድር ተሳዒሩ ሕወሓት ምንካእ ማለት ነት እንደ ሀገር ያለበት ፈተና አርቲፊሻል ኤንቲቲ ነው ብቻ ሳይሆን ኢሳያስ ደስፓይት የሚተነትኑት ብዙ አይነት ታሪክ በሳህል ሜንታሊቲ በሳህል ቫሉስ ላይ ተመስርቶ ሊያስቀጥለው የሚፈልግ ሀገር ነው። በእንደዚህ አይነት ሜንታሊቲ የሚቀጥል ሀገር ደግሞ የለም። በአሁኑ ሰዓት ዩፎሪያ ለነጻነት ለሚባለው ስሜት የነበረው ዩፎሪያ የደነዘዘበት ከከረን ይልቅ ካምፓላ ብዙ ኤርትራ ያለ በአሁኑ ሰዓት ከረን የኤርትራ ሁለተኛ ከተማ ነው። ሊትራሊ ከከረን ይልቅ ከከረን በላይ ኤርትራዊ ካምፓላ ውስጥ ይኖራል። ከም ትሪእዎ ዘለኹም እዚ ሰብ እዚ አንቂዱ አንጻር ኤርትራ ተበጊሱ ከም ዘሎ ሪኢኹም ኣለኹም። ሓምሻይ ማርሻ ሜቢ ሻብዓይ ማርሻ ይኣትዩ ዘሎ ህዝቢ ኤርትራ ካብ ኣብ ከረን ዘሎ ካልአይቲ ከተማ ናይ ኤርትራ ዝዓበየት ካብ ኣብ ከረን ዘሎ ህዝቢ ኤርትራ ኣብ ካምፓላ ዘሎ ኤርትራዊ ይበዝሕ ይብል ኣሎ። ዌል ሓቁድ ይሓሶት ብዘይገድስ ኮይኑ we need to change that ዋላ እውን ኣብ ከረን ዘሎ ይብዛሕ
ولا ونت يكون أنا تنسوز بلا زلو سلاينا سلو زخونة نعنا كداغمي تزارب زلو we know that إحنا نتا نقبر لنا زينا جرزي كنك يرو كنصر لنا أنا بزان بسي كاب حجنا دحار تحجزون دحرو قيمكم قصقاس كنقبرينا I hope إيرترا زعت ولا من قد انتزهلو ولا كل تشانا ليه كونت من سيرترا دقوا انتو ما يكونن بجاهم حنساب صنحو لو تخمسيو تذلي وحساب لبهم كسامر لكم يا عد صنحو زبل ملغتيه كم حلالف زفتن سلازي زازب الوازلو حلمنا يسمر لنا لو يزبلهم زلو حرا غزي اب غزي هو حد حدثي سب كل وحغي وصالو تعدنا عقدكم يبلون يرمسي دونغينا اندي بمعاسي زخوني اللي تزاري بحد مسيركم يرغب دونغيا من يوم ما ايودوني تزبي كوتي كويلكم ناهم ግን አይውዳኒ ልዎም ጅዝኻ ከመይ ኢሉ እንዲከም ምናምን ዝፍትን ዘሎ ደንጎላጊ እስኩም ሓሳብ ልቦም አይሰብረልኩም ፍሬብራ ይሰልጠኩም ግን እحنا ድማ ነዚ ነገር እዚ ክንቅይር ክንጽር ክንከላለና ቶም ኣብ ደገ ዘለና ኣብ ሓላፍነት ኣለና ኢንፋክት ትምኒት ናቶም ናበይ ወዲቑም ዘሎ በዚያ ክውድእ ፕሬዚደንት ኢሳያስ ለንቀነንታይም ዝብሉ ዘሎ ከም ትሪእዎ ዘለኹም ኢሳያስ ኣፈወርቂ مختل ناتو جيرولو زدما بريزنت سياس زخون يكون كقاطمو سلا زخل فرهي سلا زلو مختل ناتو جير جرم ليس هاتكم كوبا جيرو نسو خلو كم قال مسكدت حجرنا بانا خت مسيا يبلون يرم ديم جي مختلنا يرترا سلا زوصخا كصللوم جميرلو this is how you make them crazy زيتن هنا ندليدما مختلات بوتاتات نايت بيت صفات بناشو كتك انت جميرو كي تواقو خلو كمزا قبسني عصبات يا مزبل ومدخام لبقير ومشحيلهم كوت قد اليوم زلو اما نقص ايرترا دمانا تتريفو زلو بوتاتات ملء زهراب بلاتو ايرترا نايزون كلهم ابزيا زلو بوتاتات نفس وقفا بتعتيو كلتا سلست اربعة من اسيات اب كاميرا دما كل جزيون ريوم اب قلنهم بورسوم تسكيمهم زخودون تغيرنا and we have achieved something صلاتنا دما ابو خلو لبوم رشش كتولميا كندي كما هاتكم كندي كابزون فلاورز كندي لهم نزاز بلاز لهم حق خد كون تخيل لكم تقمتوا انا كوم اللي يزقم نفس وقف مراحنا يرترا بتعطي كل تسلسته علو انديوم دي كونس زرعيو ابغونهم زنقساقسو فحفح زبلو بورسوم تسكيمهم زخدو زقبلو نوت دوستو انت ترى يوم نحاده كل تسلسته ورحي بلصقنا كمتا حسب ناي ግብጽ ካምፓኒታት ከአትዋት ጀሚረን ኢሎም ልቦም ሻህ ድበለቶም ከም አደማ ህይወቶም ሻህ ክትብሎም ያ አይ ሪሊ ሆፕ መንግስቲ ኤርትራ ወዓል ሕደር ዘይብሉ ነዚ ነገር እዚ ከተግብሮ ምክንያቱ ኤርትራ ኒድስ ዲስ and Eritrea deserves this ስለምታይ አለው የምቶ መንሳት ተማሂሮም አለው ኣብታ ዓዲ ያገልግሉለው ይሰርዑሉ አለው የምቶ ሀገር bring them forward ንቅድሚት ይምፁ ህዝቦም ደገዘለ ይፍለጦም ጸላእቶም ድማ ይፍለጥዎም ጸላእቶም ይፍለጥዎም ከም ትንሳቶም ድፍክሩልና ዘለው احنا دما كنرلنا طلعي خادم ابوق مس مسا كم سعر ترادي كونس ببروباغندا ون كتعنو وقت كلالك سزي this would be a good sign نساتهم درو مخ حلفنا زبام محدارات تمساسال ناي في بي نابير ترامص يلوم ويزبل زلو ناي حغوز قبري وات مختل كلت سلسته زخونو حالوت ناي كلاتهم راحتينا ايرترا كلت سلسته ابغنوم زخدو አለው እንደም ሰምሰሩ የለውን ኮል ብለና ግን ንቅድሚት ድሞጽ ዝራዩ ወይውን ዌብሳይት ጌርካ መን አሎ ያ ገሌ ማለው ጸላአት ገለ ከይገብር ነው ናዓና ደፍር ጸላአይ ከሉ ይከልኒ ከገብሩ ወንተ ዘሊ ቀደም ገበር ወኔሮም አቅም ስለ ዘይብሎም በር ስለዚህ ኤርትራ ነቲ ትራንዚሽን ድማ አጉሊ ሃንተር ያቶም ቀቢጾም ቦጌሮምን ናብ ሰላም ከምጽና ይኹልየም ዝብል መረዳእታ ኣለና ኣነ ብዝኾነ ናብ ቀለል ዝበላ ርሳት ፍኹስ በላ ርሳት ክንሰግር امير خبكيا غمي نسبوتا بلا صبق لأن زهونا جن مجمريان إشتيك زاربي صبق راي صبق ناتكم زانا تكنيك سجم كهوني خيلي زانا حجي مدوم جاي مالتي كن بزعبة قطرة وقع أنا ثبت كنا أنا قطرة قداي سلزلة أمور أرتيست يا زيان نزلنا حجي ناتكم ما يكون تفضلكم تمسبات بحفش شاهد ولا كادر موسيقى إنيا أب زهونا بقى تلاهيتي ولا أب زهونا وصرا هذا مجلسني هذا سلطان بالي بزيك العالم زهون ارتيست خطولو زغباي ما يقدر زهون ነገር مش አለኪ ምክንያቱ አርቲስት መሪህ አብዛና ህዝብ ገለጽ حقوقنا ህዝብ ገለጽ ዲሲፕሊን ህዝብ ገለጽ ስነ ምግባር መህር ብዙ ነገር ነው እዛ ቆጠራት ባህል አሙል ዓለም ዘለሁ ዋና ሙዚቀኛታት ወላ ተዋጣጡም ወላ ሁሉ አባና ወላ አብደገና ውሽን እዚያ ቆጠራት ባህል بفلاي ارتست للملكات وترى ده تباهيل ساعات 10 تباهيلك 10 حتى دقيق ودل
ኣብታ ፃዓል ቦታ ክትረክብ ሕጂ ሶሪ ብዛዕባ ተፀራ أتاك على إسكاني كبور بحر سنة بنيا في حرا أبنت هاو مرحنات أبقت ميد ما كم زي صبغ أبنت وصارت أجمع لنا سلزي ثم عبيت أبقت ميزلو كم بعد الفحيرة أتريرهم كزارة بلو خلو نعطاتهم كنا كفي ليكم كنت صبغت انترفيو يا خيتكم سمعوا جن نايب حكي زحقوس زخونة تبع زخونة أدلاي زخونة مخريو I like it thank you كبور فحيرة I hope هذا معلت تراقبنا مساخاس اللي خنقبر تسفان نقبر أبز حلفس اللي نحصير تقايق رقيبين رجن سكيرو تسلد برت عنا كنسال أدلاي رغبنا I hope أبز ما تراقبنا كنسال حلمنا هذا حدا كابوميو زي يوتيوب ناتي زخفتت اللي أدل دمانوسيو كالي نشتي ناي مودة فيديو كريكم أبكال خيتكم رأيوه سيتاج ناتي فيلينج تنقفيو personally أنا عايزة كعني نسر عايزة I have no problem but in fact جزيوني بالله إنه غلطات مات هذا السبب سنو قاعد أبدأ بقول كومنت كذا صحيح فكري خلصي ما فتير الكلام زي هذا كذا مالتي I am already on the other that's not the comment زي الناس I'm over قال خاطري لما يصير لازم أصمت فيديو ناتي سبزع بعلاي كلام زقبر كوسي بزرق كزارة بيري man I have I'm over أنا كيدي ويا بنقولي بالمالتي يسدوا لي قال كلمة ثانية زيادة عجنت هايو أنا dedicated زخون audience لني في يوتيوب يا كم زي أزيوم زخبروني ينقفوني يوم اليوم بواتساب ينقفوني اليوم بقالي يسدوا لي زاتيات والكاسي قرب دفيركا زي خمسة زوالكا كنت أبحك حيسكا غات زارميركا شاف حك حيسكا غات زارميركا زياد زوالكايا فتحوي تايكونتن زياد سبقت بودكاست مسحونا ميرون زقبرنا هنا أبدرار فور أفريكا تبل أب channel كيتكم بليز سبورت قبروا بزوج زي صراحة لا سلازي نزيا نشتي كفالنا يتا انترفيو ياريكم زلهو لايك مقبارة يترسعوا دقفوا يغني لنا نابلكو بزي أخذ سنابتكم دم حفاري هلا رفي في دين دودو بهزمو واتكروا اللي قال رامو لعيتان كما حبرا بجن عام برتي برا إيقو وهو يلالي إيقو وهو يلالي غرتا لومي حنتي قدن كترسع زي قبارة سئة سوري نكبور ني أزيو نفع زخونة تقداد ماي ميكياس انكو حقو سكا غيبالكو حليفاتني انكو حقو سكا ميكياس champion نايرترانا إسرائيل شدشتن the best player champion نايرترا انكو حقو سكا مرغولنا أجو خابلولنا thank you very much أبزغصل بزي صفحة من قدك باكم زيات راي زي كليب زيات راي سلو زرغبكي thank you